ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ግጥማት ኩዕሶ እግሪ ዋንጫ ዓለም 2018 ጽባሕ ሓሙስ ብዝካየድ ፈላሚ ግጥም ኣብ መንጎ ሃገራውያን ጋንታታት ሩስያን ስዑድ ዓረብን ክፍልም እዩ። ናይ ሎሚ ኩርናዕ ዘተና ኣብዚ ዝመጽእ ሓሙስ ዝፍልም ግጥማት ኩዕሶ እግሪ ዋንጫ ዓለም ክኸውን እዩ። ንሎሚ ኣብዚ ኣርእስቲ እዚ ዕሙቕ ዝበለ ሞያዊ ትንተንኡ ክህበና ዓዲምናዮ ዘለና ተንታኒ ኩዕሶ እግሪ ነጋ ወልደገርግሽ እዩ። ነጋ ወልደገርግሽ ኣብዚ ዝሓለፈ ሰሙናት ፊፋ ዋንጫ ዓለም እትብል መጽሓፍ ኣዳልዩ ናብ ኣንበብቲ ዝዘርግሐ ተንታኒ እዩ። ነጋ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ክቡራት። ጽቡቕ። መቸም ኩሉ ግዜ ዋንጫ ዓለም ኣብ ነፍሲ ወከፍ 4 ዓመት ኣብ ዝመጸሉ እዋን ኣብ ኩነተ ኣእምሮ ናይ ስድራ ቤት ስፖርት፣ ኣብ ኩነተ ኣእምሮ ናይ ኣፍቀርቲ ኩዕሶ እግሪ ሒዝዎ ዝመጽእ ናይ ስምዒት መንፈስ ብኸመይ ይግለጽ? እዋ፣ መጀመርያ ነዚ ዕድል ዝሃብካኒ ብጣዕሚ እየ ዘመስግነካ። ድሕሪ 2008 ከኣ ንመጀመርያ ግዜ ድሕሪ 10 ዓመት ምሳኻ ኣብ ስቱድዮ ተራኺብና እሞ እንቋዕ ሓጎሰና። ናይ ብሓቂ። 2008 ምስ ተንተና ኢና። እዋ፣ ከም ዝበልካዮ ፊፋ ዋንጫ ዓለም ክመጽእ ከሎ ንመላእ ዓለም ቃንዩ ዝሓልፍ ውድድር እዩ። ንሓደ ወርሒ ይካየድ እኳ እንተባለ፣ ኪኖ ሓደ ወርሒ እዩ ዝኸይድ። ቅድሚኡ ዘሎ ውድድራት ጀሚርካን እቲ ናይ ሓደ ወርሕን ድሕሪኡ ዘሎ ስምዒታትን ድሕሪኡ ዝመጽእ ኣርእስታትን ኣልዒልካ እንድሕር ክትዛረብ ኮይንካ ኪኖ ሓደ ወርሒ እዩ ዝኸይድ። ስለዚ ፊፋ ዋንጫ ዓለም ሕጂ ድሕሪ ሰሙን ክጅመር ንብል ኣለና። ካብታ ዝጀመረታ መዓልቲ ጀሚርካ ንሓደ ወርሒ ኣብ ዝኸይድ ስምዒት ክሳብ ኣብ ውልቀ ሰብ ሓዳር ዝፈጥሮ ስምዒትን ካልእ ኣርእስታትን ኣዝዩ መሳጥን ልቢ ኣንጠልጣልን ኮይኑ እዩ ዝቕጽል። ክሳብ ምሳኹም ብተደጋጋሚ ንዕልል ኢና። ገሊኦም ሰብ ሓዳር ደገ ደገ ዝነበሩስ ኣብቲ ግዜስ ብእዋኑ ገዝኦም እዮም ዝኣትዩ ዝበሃል፣ ነቲ ዋንጫ ዓለም ክከታተሉ፣ ዋላ ነቲ ሓዳር ሙቐት ይፈጥረሉ እዩ፣ ነቶም ቆልዑ ኣቦታቶም ክፈልጡ ብዙሕ ነገር ዝሕግዝ። ስለዚ ፊፋ ዋንጫ ዓለም ብሰላም ጀሚሩ ብሰላም ክውዳእ ትምኒተይ እንዳገለጽኩ፣ እቲ ስምዒታት እዚ ይመስል። ዝያዳ ኸኣ እቲ መዓልቲ ምስ ኣተወ ብሰፊሕን ብዕሙቕ ዝበለን ኣርእስታት እንዳልዓልና ክንትንትኖ ኢና። ንምእታው ግን እዚ ይመስል። ሕጂ ብዓብዩ ክትርእዮ ከለኻ፣ ስፖርት ኣብዚ እዋን እዚ ምስ ኣታዊታት እንድዩ ዝተኣሳሰር። ተጻወትቲ ኩዕሶ እግሪ ካብ ንሃገራዊት ጋንትኦም ወኪሎም ኣብ ዋንጫ ዓለም ብምስታፍ ዝረኽብዎ ኣታውን ኣብ ክለባቶም ዝረኽብዎ ኣታውን ኣይራኸብን እዩ፣ ሰማይን መሬትን እዩ። ትኽክል። ግን ኩሉ ተጻዋታይ ኩዕሶ እግሪ ኣብ ዋንጫ ዓለም ክጻወት ይደሊ፣ ስለምንታይ? እዋ፣ ሕጂ ዋንጫ ዓለም እቲ ዝለዓለ ወይ ከኣ እቲ ብልሒ ናይቲ ኲናት ናይ ስፖርት ማለት እዩ። ልዕሊ ዋንጫ ዓለም ዝስራዕ ውድድር የለን። ምናልባት ቻምፒየንስ ሊግ ኣዝዩ ተሃራፍን ገንዘብን ኣታውን ዘለዎ ውድድር እዩ። ዋንጫ ዓለም ግን ፍሉይ ነገር፣ ከምዚ ክብራ ዋላ ንነጋሲ ኣብ ሓደ ዝለዓለ ናይ ዩኒቨርሲቲ ለቨል ክንኣቱ ንደሊ፣ ዝለዓለ ሓደ ሞያ ክንጭብጥ ንደሊ። ንሓደ ተጻዋታይ ኩዕሶ እግሪ ከኣ፣ ንሓደ ፕሮፌሽናል ወይ ሞያተኛ ተጻዋታይ ከኣ ኣብ ዋንጫ ዓለም ክሳተፍ ዝብህጎ ነገር እዩ። ኩሉ ኣዒንቲ ናይ ዓለም ናባኻ እዩ። እቲ ቁጠባ ናባኻ እዩ፣ እቲ ፖለቲካ ናባኻ እዩ፣ እቲ ማሕበራዊ ኩነት ናባኻ እዩ። ስለዚ ኣብ ዋንጫ ዓለም ሓደ ነባርን ዘይርሳዕን ወይ ከኣ ተዘካሪ ዝኾነ ነገር ገዲፍካ ክትከይድ ስለ ዘለካ፣ ናብቲ ውድድር ንኽትኣቱ ኣቲኻ እውን ተሳታፋይ ክትከውን፣ ተሳታፋይ ኮንካ እውን ጎል ክተመዝግብ፣ ጎል ክተመዝግብ ዋንጫ ንኽትወስድ፣ ስሙይ ተጻዋታይ ተባሂልካ ክትወጽእ እውን እትገብሮ ባህግን ድሌትን ስለ ዝኾነ፣ እቲ ባህግን ድሌትን ከኣ ልክዕ ኣብ ተግባር ክትሪኦ ስለ ዘለካ፣ ዋንጫ ዓለም ነዚ ኩሉ ነገር እዚ ኣጣሚሩ ንሓደ ውልቀ ሰብ ጀሚርካ ክሳብ ብጉጅለን ብስድራ ቤትን ብሃገርን ብኣህጉርን ደረጃ ተሃራፊ ገይሩ ይውሰድ ማለት እዩ። ሕጂ ዋላ እንተሪኢኻዮ እውን ከምዚ ክትገልጾ ዝጸናሕካ ኣብ ታሪክ ኩዕሶ እግሪ ዓበይቲ ተጻወትቲ ተባሂሎም ዝግለጹ ግኑን ስም ዘለዎም ፔለን ማራዶናን ምስ ናፖሊ፣ ፔለ ከኣ ኣብ ሳንቶስ ኮይኖም ዝሰርሕዎ ታሪክ ኣይኮነን ክሳብ ሕጂ ዘዛርብ ዘሎ። እንታይ ደኣ ምስ ሃገራዊት ጋንትኦም ኮይኖም ኣብ ግጥማት ዋንጫ ዓለም ዝሰርሕዎ ታሪክ እዩ። ስለዚ ንሓደ ተጻዋታይ ኩዕሶ እግሪ ልዕሊ እቲ ዘጥርዮ ስም፣ ልዕሊ እቲ ኣብ ክለባት ዘጥርዮ ስም ምስ ሃገራዊት ጋንትኡ ብምዃን ዝሰርሖ ተኣምር እዩ ሓደ ወርቃዊ ተጻዋታይ ተባሂሉ ናይ እዋኑ ከም ዝዝከር ዝገብሮ መስለኒ። እዋ፣ ግን ሕጂ እንታይ ምስቲ ናይ ቀደም ድሕር ከይድና ክብረኣብ፣ እቲ መድረኽ ከኣ እንዳተቐየረ ይመጽእ ኣሎ። ንኣብነት ሜሲን ሮናልዶን ዋንጫ ዓለም ኣይወሰዱን። ክልቲኦም ከኣ ቶፕ ክላስ እዮም ናይ ዝሓለፈ 10 ዓመት። ግን በቲ ኣብ ክለባቶምን ኣብ ቻምፒየንስ ሊግ ዝረኽብዎ ዘሎ ዓወታት፣ በቲ ውልቃዊ ንጥፈታቶምን ዘርእይዎ ዘለዉ ትንግርታዊ ዝኾነ ምንቅስቓስ ሽሞም ግኑን እዩ ዘሎ። ግን ማዕረ ማራዶናን ፔለን ድሕር ክጽውዑ ኮይኖም እዛ ዋንጫ ዓለም እዚኣ ተገድሶም እያ። ወሰድዋ ጽቡቕ፣ ኣይወሰድዋን ግን እቲ ሽም መጺኡ እዩ። እቲ መድረኽ እንዳተቐየረ ስለ ዝኸይድ ዘሎ ንባዕሉ። ብኻሊእ መገድ ሪያን ጊግስ ናይ ማንቸስተር ዩናይትድ ንጸዋዒ ብጣዕሚ ቶፕ ዝኾነ ክላስ ኣብ ዋንጫ ዓለም ግን ኣይረኣናዮን ክሳብ ሕጂ። ምስ ሽሙ ከኣ ኣብቂዑ ነይሩ እንተዝኸውን ንሃገሩ ንዌልስ ወኪሉ ዋላ ኣብ ሓንቲ መድረኽ ተራእዩ ነይሩ እንተዝኸውን እሞ ሓንቲ ትንግርታዊት ወይ ከኣ ክትርሳዕ ዘይትኽእል ጎል ኣመዝጊቡ ነይሩ እንተዝኸውን ኩሉ ግዜ ከነልዕሎ ምኸኣልና። እዚ ግን እንዳሃሰሰ ከይዱ። ሕጂ እቲ መድረኽ ባዕሉ ተወራራሳይ እዩ። ከም ዝበልካዮ ከኣ ፔሌ ምናልባሽ ወዲ 17 ዓመት ምስ ኮነ በቲ ዝገበሮ ቅያ ኣብ 1958 ኣብ ስዊድን ዘርኣዮ ምንቅስቓሳት ሽሙ እንዳኾልዐ መጺኡ ንሃገሩ ከኣ ንሳልሳይ ግዜ ዋንጫ ዓለም ምስ ወሰዳ ንጉስ ተባሂሉ ይጽዋዕ ኣሎ። ማራዶና እውን ከምኡ፣ ብፍላይ ኣብ 1986 ዘርኣዮ ጸወታ ኩልና ንዝክሮ ኢና። ኣብ ልዕሊ እንግሊዝ ዘርኣዮ ጅግንነት፣ ጅግንነት እያ ክትብሎ ትኽእል፣ ኣይርሳዕን እዩ። ዋንጫ እውን ንሃገሩ ኣምጺኡላ፣ 90 እውን ናብ ዋንጫ ኣሕሊፍዋ፣ ዕድል ኣይገበረን፣ ዋንጫ ኣይወሰደን። ግን ሽሞም ኩሉ ግዜ ወትሩ ኣብ ነፍሲ ወከፍ ኣፍቃሪ ስፖርት ተንጠልጢሉ እዩ ዝርከብ። እዞም ክልተ ንብሎም ዘለና ተፃወትቲ ከዓ ሜሲን ሮናልዶን እዚ ዓወት እዚ እንድሕር ተጓናፂፎም ኣብዚ ዓመት እዚ ምናልባሽ ድሕሪኡ ኣይክረኽብዎን እዮም፣ እቲ ዕድመ እንዳረፊ ከሎ ሽም ናይ በዓል ማራዶናን ናይ ፔለን ክማቐልዎ እዮም። ብውስን መልክዑ እውን ክህስስዎ እዮም። ስለዚ እቲ ናይ ዋንጫ ዓለም ንዛረቦ ዘለና ከምዚ ዓይነት ተርእዮታት ስለ ዘለዎ እዩ። ፅቡቕ። ዋንጫ ዓለም 2018 ከምዛ ቀድማ ኣቢልና ክንገልፆ ፀናሕና፣ ሓሙስ እዩ ክፍልም። ሓሙስ። እንታይ ፍሉይነታት ሒዙ ቀሪቡ ኣሎ ብዛ ዓመት እዚ? ኣነ እኳ እንድዒ ብውልቀይ ክሪኦ ከለኹ ብዙሕ ፍሉይነት ዘለዎ ኮይኑ ይስማዓኒ። ግን እቲ ፊፋ ሩስያ ዋንጫ ዓለም ንኽተዳሉ ዳሕራይ ክንመፀ ኢና ኣብቲ ርእሲ መስለኒ ዝረኸበቶ ዕድል ክሳብ ሕጂ ከም መዛረቢ ርእስቲ ኮይኑ ይቐርብ ኣሎ። ንሱ እዩ እቲ ፍሉይነት ዝገብሮ። ካሊእ ሱታፌ ናይ ሃገራት ብፍላይ ናይተን ዓረብ ሃገራት ዝበሃላ ኣርባዕተ መፂአን ኣለዋ። በዓል ግብፂ ድሕሪ 28 ዓመት ናብቲ መድረኽ ምምላሰን ካሊእ ፍሉይ ነገር እዩ። ጥልያን ምትራፋ ከዓ ብጣዕሚ ዝሕዝን ነገር፣ መቐረት ገለ ነገር ጎዲልዎ ኣሎ። ካብተን ናይ ዋንጫ ዓለም ስፓይስ ወይ ተን ቅመማት ንብለንሲ ጥልያን ጎዲላ። እሞ ከዓ ኣርባዕተ ግዜ ዋንጫ ዓለም ዝወሰደት፣ ክልተ ግዜ ኣከታቲላ ዋንጫ ዓለም ዝወሰደት 1930 and 1934 ንሳ እያ ወሲዳ። ጥልያን ኣብ ታሪኻ ካብ ተኸላኻላይ ኮኸብ ናይ ዓለም ዘፀውዐት ንካናቫሮ ጥልያን እያ። ካብተን ዓበይቲ ሊጋት ናይ ኤውሮጳ ወይ ናይ ዓለም ዝበሃላ ሓሙሽተ ሊጋት ሓደ ሴሪያ እዩ። ምድካም ናይ ሴሪያ ንጥልያን ኣብዚ ግዳይ ገይርዋ ኣሎ። ስለዚ ናይ ጥልያን ዘይምህላውን ቁሩብ ገለ ነገር ዝጎደለ ኮይኑ ይስምዓካ። ተራእየን ዘይፈልጣ ሃገራት ከም በዓል ፓናማ፣ ኣይስላንድን ኣብኡ ምስታፈን፣ ፓናማ ፍርቂ ሚልዮን ዘይበፅሕ ህዝቢ እያ ሒዛ ዘላ። 1 ቢልዮን ህዝቢ ዘለዋ ቻይና ኣብቲ መድረኽ ኣይኣተወትን። ስለዚ እዚ ዓይነት ፍሉይነት ክህልዎ ይኽእል እዩ። ኣብቲ ፀወታ መፂኻ ግን ኣነ ብውልቀይ ክሪኦ ከሎ ፍሉይ ነገር ንርኢ ኮይኑ ኣይስማዓኒ። ምናልባሽ ከዓ እቲ መድረኽ ባዕሉ ክምልሶ እዩ። ሓደ ካብቲ ለውጥታት ክተኣታቶ እዩ ተባሂሉ ዘሎ እዚ ናይ ቪድዮ ቴክኖሎጂ ናይ ዳንነት ኣገባብ እዩ። ትኽክል። ነጋ ንስኻ እውን ኣብ ባፅዕ ኣብ ዓሰብ ኣብ ዝነበርካሉ እዋን ከም ዳኛ እውን ትሰርሕ ስለ ዝነበርካ ናይ ዳንነት እኹል ተመክሮ ኣለካ እሞ ክልተ ጫፋት እዩ። ኩዕሶ እግሪ ክህሰ እዩ፣ ምክንያቱ እቲ መቐረቱ ኣብኡ እዩ ዘሎ ዝብሉ እውን ኣለዉ። ኣብ ምስ ውሳነ ዳንነት እውን ስለ ዝተኣሳሰር ብዓብዩ ክውርፅፅ እዩ ዝብል ርእቶታት ኣሎ። ናትካ ርእቶ እንታይ እዩ? እወ፣ እቲ ቪድዮ ቴክኖሎጂ ናቱ ረብሓ ኣለዎ፣ ናቱ ጉድኣት ኣለዎ። እቲ ረብሓ ክንብሎ ከለና ሓንቲ ጋንታ ተበዲላ ክትከይድ ክትሪኣ ከለኻ እሞ ብናይ ቪድዮ ሓገዝ እቲ ልክዕ ብይን ወይ ውሳነ ክህባ ከሎ ፅቡቕ ነገር ትብሎ ኢኻ። ካልእ ግን ብቪድዮ ቴክኖሎጂ ተሓጊዝካ ዝግበር ውሳነ እንድሕር ክትግበር ኮይኑ ወይ ክቕፅል እንተኮይኑስ ኣብ ማእከላይ ወይ ማእከላይ ዳኛስ እንታይ የድልየካ እሞ ብቪድዮ ይትከታተሎ ከሉ ናይ መስመር ዳኛ እውን የድልየካ። ምናልባሽ ከምዚ ናይ ቻምፒየንስ ሊግ ወይ ዩኤፋ ሓሙሽተ መስመር ዳኛ ጌርካ ዋላ እንተ ረኣኹም ኣነ እቶም ክልተ ብድሕሪ ቦርታ ዝበሉ መስመራት ብዙሕ ኣገልግሎቶም እንታይ ይብሉ ሓደ ሓደ ግዜ ኣይረኣየካን እዩ። ከምኡ እንተ ትገብሮ ኮሊና ባዕሉ ዝቃወሞ ዝነበረ ቪድዮ ቴክኖሎጂ ሕጂ ግን ተመሊሱ ደጊፎ። ኣብ መጀመርያ ይቃወሞ እዩ ነይሩ፣ ስምዒት ክጎዲ እዩ፣ ካልእ ነገር ከለዓዕል እዩ ነይሩ። ሕጂ ግን ናይ ማሕበር ኣቦ ወንበር ዳያን ምስ ገበርዎ ደጊፎ ኣሎ ብሱ መልክዑ። ግን ፊፋ ሕጂ ዋንጫ ዓለምሲ ቅድሚ ዕረፍቲ ተበዲላ ዝፀንሐት ጋንታ ወይ በዲሉ ዝፀንሐ ተፃዋታይ ኣብ ድሕሪ ዕረፍቲ ርኢኻ ውሳነ ክወሃቦ ይበሃል ኣሎ። እዚ ትርጉም ኣይህበካን። ዋላ ሓንቲ መቐረት ነቲ ፀወታ ኣብ ክሰብርሲ ቁሩብ ክሃስዮ እዩ። ገለ ነገር ምምሕያሻት ገይሮም እንተዘምፅዎ ፅቡቕ ኣይኮነን። ግን ኣክቹዋሊ ዋላ ኣብቲ መፅሓፍ ድሕሪ ርኢኻ ሰሪሑ ዘለኹ መፅሓፍ ጆፍ ሃረስ ኣብ 1966 ሲ ጀርመን 2-1 ስዒራ ዋንጫ ወሲዳ እንዳተባሃለ ብጌጋ ናይ መስመር ዳኛ ፓሎ ወቂዓ ዝወፀት ኩዕሶ ጎል ተባሂላ። 2-2 ኮይነን ናብ ተወሳኺ ግዜ ኣትየን እንግሊዝ ስዒራ። ከምዚ ክትርኢ ከለኻ ጀርመን ክትዕወት ነይርዋ። ብዙሕ ጌጋታት ኣብዚ ትርኢ ኢኻ። ትማሊ ትማሊ ደቡብ ኣፍሪካ 2010 ዘዳለወቶ ዋንጫ ዓለም ላምፓርድ ዘእተዋ ጎል ኣትያ ክነሳ ጎል ኣይተባህለት። ናይ ተፃወቲ ስነ ኣእምሮ ኩነት ሓሞቶም ስለ ዝፈሰ እንግሊዛውያን ብገፊሕ ብጀርመን ተሳዒሮም ክወፁ ተገይሩ። እዚ ሕጂ ነቲ ጎል ቴክኖሎጂ ይሕግዘካ። ኣብ ካልእ ግን ቁሩብ እቲ ሃሲኡሲ ይረኣየካ እሞ ቴክኖሎጂ ከዓ ኣብ ኩሉ ዓውዲ ማለት እየ። ኣነ ብውልቀይ ዝምጉቶ ነገር ኣሎ። ቴክኖሎጂ ብልጫ ኣለዎ፣ ቴክኖሎጂ ጉድኣት ኣለዎ። ብዙሕ ነገር ክነልዕል ንኽእል ኢና፣ ካብቲ ኣርእስትና ክወፅእ ይኽእል እዩ። ስለዚ ንቴክኖሎጂ ኣሚንካ ትገብሮ ኣብ ህይወትካ ምንቅስቃሳት ሳዕቤን ጉድኣት ከም ዘለዎ በዚ ኣጋጣሚ እዚ ሰማዕትና ዋላ እቲ ካሊእ ሕብረተሰብ ክፈልጦ ክኽእል ኣለዎ። እምበር ቴክኖሎጂ መፂ መፂ ኢልካሲ I don't know። ኣነ ሶሪ ሕጂ ትሓዘለይ ኖርማል ሞባይል ኖኪያ እየ ዝሕዝ። ብውልቂ ናተይ ምርጫ ኣለኒ፣ ንምንታይ ንዓ መርፃ ናተይ ክሳይ ኣለኒ። ስለዚ ቴክኖሎጂ ቁሩብ ሃስያ ስለ ዘሎ ኣብዚ ጥንቃቐ ከድሊ፣ ኣብቲ ኩዕሶ እግሪ መፂና ኸ ቁሩብ ክብደላ እየን ገለገለ ጋንታታትን። ሕጂ እንታይ እዩ እቲ ሓደ ካብቲ ቀፃሊ ዝቐርብ ዘሎ ርእቶታት እንታይ እዩ? ኣብ ኩዕሶ እግሪ እቲ ዝበለፀ፣ ማለት ኩሉ ግዜ ኣሰልጠንቲ ይኹን ተፃወትቲ ናይ ቴክኒክ ክኢላታት ዝለዓለ ኣተኩሮ ዝህቦ እቲ ቅልጣፈ ናይቲ ፀወታ፣ እቲ ቴምፖ ናይቲ ፀወታ ዝበሃል እዩ። ንኣብነት እንድሕር ርኢኻ ሓንቲ ጋንታ ብቐፃሊ እንድሕር ተጥቅዓካ ኣላ፣ ሓደ ተፃዋታይ ከይተሃርመ ይወድቕ እሞ እቲ ቅልጣፈ ናይቲ ፀወታ ህድእ ብል ከም ብሓድሽ ቴምፖ ክትሰርሕ ከዓ ወይ እቲ ቅልጣፈ ክትሰርሕ ክብድ ስለ ዝብል፣ ኣብዚ ልዑል ኣተኩሮ እዮም ዝገብሩ ክኢላታት ወይ እቶም ኣሰልጠንቲ። ሓደ ካብዚ ናይ ቪድዮ ቴክኖሎጂ ጉዳያት ተባሂሉ ዝግለጽ ዘሎ ድማ ንቅልጣፈ ፀወታ። ምክንያቱ ደያኑ ካብ 1 ክሳብ 2 ደቂቕ ንውሳነ ዝኸውን ግዜ ክወስዱ እዮም ይበሃል ኣሎ። እዚ እውን ካልእ ዘለዓሎ ምጉት ኣሎ። በዚ ኩርናዕ እዚ ክንሪኦ ከለና። እወ፣ ሕጂ ስፖርት፣ ኩሉ ዓይነት ስፖርት፣ ኩዕሶ እግሪ በል ኣትሌቲክስ፣ ናይ ትንፋስ ወይ ሕጊ ባዮሎጂ ጥራሕ ኣይኮነን። ሕጊ ፊዚክስ ይኣትዎ እዩ። ሕጂ ኣብቲ ክትብሎ ዝጸናሕካ ቴምፖ ናይ ጸወታ ነይሩ። ቴምፖ ናይ ጸወታ እንድሕር ኣሎ፣ እቲ ሕጊ ፊዚክስ ኣሎ፣ እቲ ቅልጣፈ፣ እቲ ኢነርሽያ። ኣበጊስካያ ኩዕሶ ከይድካ ናብ ጎል እንዳጎየኻ፣ እሞ ሓደ ተጻዋታይ ኮነ ኢሉ ነቲ ቴምፖ ንኽሰብር ወይ ነቲ ቅልጣፈ ንኽህድእ፣ እዚ ክትብሎ ዝጸናሕካ ክገብር ይኽእል እዩ። ሕጂ ነዚ ውሳነ ትውስን ሓደ ክልተ ደቂቕ እንድሕር ወሲድካ፣ ናበይ ኢኻ ትመጽእ? ካብቲ ሕጊ ፊዚክስ ከኣ ከይወጻኻ ናብ ሕጊ ባዮሎጂ ኢና ክንምለስ። ነቲ ረስኒ ዝነበረ ጸወታ፣ ህርመት ልቢ ኣገዳሲ እዩ። ህርመት ልብኻ እንድሕር ጽቡቕ ይሃርም ኣሎ፣ ቀረብ ደም፣ ቀረብ ኦክሲጅን ናብ ሓንጎልን ናብ ካልእ ኣካላትን ከኣ ብዝለዓለ መልክዑ ይቐርብ እሞ፣ እቲ ናትካ ሓይሊ፣ እቲ ናትካ ቅልጣፈ ምስኡ ይጎይ። እንድሕር ሓደ ተንኮለኛ ተጻዋታይ ነዚ ኣጉዲሉካ ግን፣ ተመሊስካ ናበይ ኢኻ? ናብታ ኢነርሽያ ዝበልናያ፣ ናብቲ ሕጊ ፊዚክስን ዳሕራይ ከኣ ናብ ሕጊ ባዮሎጂ ወይ ቤት ፊዚዮሎጂን ከይድና። ነቲ ተበጊሱ ዝነበረ ህርመት ልቢ ተውርዶ ኣለኻ። ከተበግሶ እውን ኣብ ጥዕና ዘምጽኦ ሃስያ ቀሊል ነገር ኣይኮነን። ዛትስ ዋይ ካብ ተጻወቲ ሕማም ልቢ ገለ ገለ፣ ካልእ ካልእ ውሽጣዊ ሕማማት ዝረአ ዘሎ። ሕጂ እዚ ናቱ እቲ ኔጋቲቭ ክሳይ ኢምፓክት ንብሎ ኣለና። እቲ ካሊእ ግን እቲ ዝጠቐስናዮ ዓንተወይ። ስለዚ ነዝን ወዲ ከምዝን ኣበጊስና ኢና ብውልቅናን ዋላ በቲ ንረኽቦ ዘለና ሓበሬታንሲ እዚ ሕጊ ቴክኖሎጂስ ቁሩብ ሃስያ ከይህልዎ ንፈርሕ ዘለና። ሓደ ካብቲ ምናልባት ምስ ፊፋ፣ ፊፋ ካብ ዘዳልዎም ውድድራት፣ ፊፋ ዝተፈላለዩ ውድድራት የዳልዩ፣ ናይ ትሕቲ 17፣ ናይ ትሕቲ 19፣ ናይ ትሕቲ 21፣ ኩሉ ናይ ደቂ ኣንስትዮ ኣሎ፣ ናይ ደቂ ኣንስትዮ ኣሎ፣ ናይ ዝተፈላለዩ ክለባት ኮንፌደሬሽን ካፕ ኣሎ። ብብዝሒ ውድድራት ኣለዎ። ግን እቲ ዝዓበየ ውድድሩ እዚ ፊፋ ዋንጫ ዓለም። ዋንጫ ዓለም እዩ። ምስኡ ዝተሓሓዝ ግን ብዙሕ ሽግራት ኣለዎ ፊፋ። ኣብ ታሪኹ እውን ብዙሕ ጸይቅታት ዝኾነ ነገራት ሓሊፉ እዩ ኣብዚ እዋን እዚ በጺሑ ዘሎ። ኣብ መጽሓፍካ ብስፍሓት ጠቒስካዮ ኣለኻ። ገለ ገለ ዓበይቲ ታሪኻዊ ጌጋታት ናይ ፊፋ ዝበሃሉ ኣየኖት እዮም? እወ፣ ፊፋ ዋላ ክብገስ ከሎ እንድሕር ርኢናዮ ክብረኣብ፣ ኣብቲ መጽሓፍ ከም ጠቒሰዮ ዘለኹ፣ ኣብ 1872 ክብገስ ከሎ መዓት ቁርቁስ እዩ ነይርዎ። መጀመርያ ፊፋ ነብሱ ክኽእል የብሉን ተባሂሉ፣ ዳሕራይ ኣብ ኦሎምፒክ ይኹን ተባሂሉ። ካብ ኦሎምፒክ ምስ ኣውጽኦ ኸኣ፣ ብፍላይ ፈረንሳዊ ሪሜ ጀለስ ዝጻወቶ ተራ፣ ብኣቦ ዋንጫ ዓለም እዩ ዝጽዋዕ ሰብ እዚ። ብጣዕሚ ጸላዊ ሰብ እዩ። ነባሪ ታሪኽ ሰሪሑ ከይዱ። ምስ ወጸ እቲ ምድላው ዋንጫ ዓለም ናብ መን ይምጻእ ተባሂሉ። ኤውሮፓውያን ኣብ ሃገረን ክገብሮ ደልየን፣ ላቲናውያን ከኣ ከም ጀመርቲ ኩዕሶን ከም ፈጠራውያን ከም ምዃኑ መጠን፣ ዋላ እንግሊዝ ዝጀመረቶ ኩዕሶ እግሪ ብብዝሒ ዝጽወት ነበረ፣ ኣብኡ ቁርቁስ መጺኡ። ዳሕራይ ኣብቲ ናይ ባርሴሎና ዋዕላ ዝገበርዎ፣ ንዩራጓይ ሂቦማ። መበል 100 ዓመት ናጽነታ ተኽብር ነይራ፣ ብተዘማዶን ሰላም ዝነበረ ሃገር ንሳ እያ። ኦሎምፒክ ኣከታቲላ ክልተ ግዜ ተዓዊታ ነይራ። ምስ ተዋህበ ኤውሮፓውያን ኣይንሳተፍን ኢለን። ካብዚ ይጅምር ሕጂ እቲ ቁርቁስ። ንሕና ነዊሕ ጉዕዞ ተጓዒዝና ናብ ላቲን ሃገር ከይድና ክንጻወት ኣይንኽእል ኢና ተባሂሉ። ኣብ መጨረሻ ሰብ እዚ ጁልየስ ራሜት ይእሚኑ ብመርከብ ሒዝዎ ምስ ኣተወ እቲ ውድድር ተኻይዱ ማለት እዩ። ብኸምዚ ጀሚሩ። ካብዚ ዝጀመረ ቁርቁስ ካልኣይ ኲናት ዓለም ንጥልያን ምስ ሃብዋ፣ ሳልሳይ ኲናት፣ ካልኣይ ኲናት፣ እዚ ካልኣይ ውድድር ዋንጫ ዓለም ንጥልያን ምስ ተዋህበት፣ 1934 ማለት እዩ። ኣርጀንቲና 1938 ክተዳሉ ትጽበ ነይራ። ሮቴሽን። ኣይሃብዋን ትዕድል ንፈረንሳ ሂቦማ። ኣርጀንቲና ነብሳ ኣግሊላ። ኡራጓይ ኣግሊላ። ብራዚል ጥራሕ ተሳቲፋ። ሕጂ እቲ ፍሕፍሕ ምስ ጀመረ፣ ከምዚ እንዳበለ እንዳበለ ምስ ከደ፣ እቲ ካልኣይ ኲናት ዓለም እውን ኣርኪቡ። ኣብቲ ካልኣይ ኲናት ዓለም ን8 ዓመት ዝኾነ ኣቋሪጹ። እቲ ኮራፕሽን ከኣ ብኡ መጠን እንዳተቐልቀለ መጺኡ። ካብቲ ቀዳማይ ኮራፕሽን ዝተራእየ እዚ 1954 ድሕሪ ካልኣይ ኲናት ዓለም ስዊዘርላንድ ዘካየደቶ ውድድር ዋንጫ ዓለም ምዕራብ ጀርመን ሃንጋርን ንፋይናል ምስ በጽሓ ካብዚ ይብገስ ማለት እዩ። ምዕራብ ጀርመን ነቲ ዝነበረ ሕማቕ ምስሊ፣ ብናዚ ዝነበረ ሕማቕ ምስሊ፣ ብሂትለር ዝነበረ ሕማቕ ምስሊ ንምድምሳስ ፋይናል ኣትያ። ፋይናል ድሕሪ ኣትያ ዋንጫ ክትወስድ ኣለዋ። ስለዚ እንታይ ክግበር ኣሎ? ናይ ፑሽካሽ ሃንጋሪ ትልከፍ ጋንታ ኣይነበረትን ኣብቲ ግዜ እቲ። ብደረጃ ኤውሮፓ በል፣ ብደረጃ ዓለም በል፣ ልዕሊ 30 ገለ ጸወታ ከይተሳዕረት ዝመጸት ጋንታ እያ። እሞ 2-0 ክትመርሕ ጸኒሓ፣ ጀርመናውያን ነዛ ዋንጫ እዚኣ ከትርፍዋ ስለ ዝደልዩ፣ ኤውሮፓውያን ስለ ዝደልይዎ፣ ኣብ ዕረፍቲ ሓይሊ ዝህብ መድሃኒት ኣምፌታሚን ዝበሃል ከም ዝወስዱ ተገይሩ። በዚ ሓይሊ ዝህብ መድሃኒት ተደጊፎም ጀርመናውያን 3-2 ስዒሮም ነታ ዋንጫ ወሲዶም። ኣብ 2003 እቲ ቪድዮ ምስ ተራእየ፣ ካብ 1954 ኣብ 2003 ምስ ተራእየ፣ ብልክዕ እዞም ተጻወትቲ እዚኦም እቲ መድሃኒት ወሲዶሞ እዮም። ድሕሪ ጸወታ እውን ብሓንቲ መርፍእ ይውግኡ ስለ ዝነበሩ፣ ምናልባሽ ከምዚ ናይ ሕጂ እንኳ ኣይኮነ፣ ብምሉኦም ወይቦ እዮም ሓይኖም። ነብሶም በጭዩ ብሕማምን ገለን ወዲኦም። እዛ ኮራፕሽን ካብዚኣ ምስ ጀመረት ብኸምኡ ቀስ እንዳበለ ይኸይድ። እንዳበለ ምስ ከደ ኣብቲ ቤት ጽሕፈት ከኣ ኣብ ነብሲ ወከፍ ዓመታት ይኹን ኣዋርሕ ይኹን ሳምንታት እቲ ገንዘብ ምዝማት ምስራቕ ብዝለዓለ መልክዑ ክቕጽሎ ጀሚሩ። ዳሕራይ ከኣ በዓል ቻክ ብሌዘር ምስ ተሓወስዎ ከኣ ብጣዕሚ ናይ ስርቂ ክኢላታት ሚስተር 10% ሳጉሱ። ካብ ዝኾነ ዝገብሮ ክስታይ 10% ይወስድ እዩ። ቻክ ብሌዘር 1990 ምስ ተሓወሶ ነቲ ፊፋ እቲ ስርቂ ሱሩ እንዳሰደደ፣ እንዳዓሞቐ፣ እንዳገፍሐ፣ ከብድኻ እንዳግፋሕካ፣ እንዳመጠጥካ፣ ካዝናኻ እንዳኻዕበትካ ምስ መጸ፣ ዕርቃኑ ክወቕዖ ጀሚሩ። ከም ዝረኣናዮ 2015 ከኣ ፋሕፋሕ ኣትይዎ ማለት እዩ። ስለዚ እንታይ እቲ ሱር መሰረቱ ከምቲ ብዙሓት መፅሓፍ ዝብሎ ገንዘብ ሱር ኩሉ ዓይነት ሓጢኣት እዩ፣ እታ ገንዘብ ትብል ነገር እያ መፅያ። መሰረቱ ግን ኩዕሶ እግሪ ክጅመር ከሎ መጀመርያ ካብ መዘናግዒ ተጀሚሩ፣ ካብ መዘናግዒ ናብ ሃገራዊ ክብሪ መፅዩ፣ ድሕሪ ስዒርካ ሃገራዊ ክብሪ መፅዩ፣ ካብ ሃገራዊ ክብርኻ ናብ ኢንዱስትሪ በቃ ናብ ፋብሪካ ናብ ኣታዊታትካ መኻዕበት መፅዩ። ካብኡ ወፃኢ ናብ ከይዱ ሽዑ ናብ ብልሽውና። ብከምዚ እቲ ሰንሰለት መፅዩ። ካብ ብልሽውና መፂኻ እዛ ክገልፀልካ ዝፀናሕኩ ደረጃታት ወዲቖም ማለት እዩ። ፅቡቅ። ሕጂ ሓደ ካብቲ ኣብ ዝሓለፈ 3 ዓመታት ንፊፋ ቀፃሊ ከም ዝውቀስ ዝገበሮ ወላ ህልው ፕረዚደንት ናይቲ ማሕበር ኢንፋንቲኖ እውን ዝለዓለ ወፍሪ ከም ዘካይደሉ ዝለዓለ ስራሕ ከም ዝሰርሓሉ ዝገለፆ እዚ ናይ ብልሽውና ጉዳያት እዩ። እዚ ናይ ብልሽውና ጉዳያት ብኸመይ እዩ፣ ኣብ ምንታይ እዩ ዝካየድ? ማለት ኣብ ምድላው ዋንጫ ዓለም ጥራይ ድዩ ወላ ኣብ ካልእ ንጥፈታት እውን ኣሎ? ማለት ብልሽውና ከም ዝነበረ ፊፋ እቲ ህዝቢ ኣፍልጦ ኣለዎ። ንሕና ምናልባት ከም ጋዜጠኛታት ስፖርት ዕሙቕ ዝበለ ኣፍልጦ ክህልወና ክእል ይኸውን፣ ግን እቲ ህዝቢ እንታይ ዓይነት ኣፍልጦ፣ እንታይ ዓይነት ስራሕ ይስራሕ ነይሩ፣ ብዕምቆት ክሳብ ክንደይ ጠስጢሱ ነይሩ እቲ ማሕበር ከተብርሃለይ። እዋ፣ ፅቡቅ ኣላ። ሕጂ እቲ ስርቂ፣ እቲ ምትላል፣ እቲ ሌብነት ወይ እቲ ናይ ገንዘብ ምሕፃብ፣ እቲ ማኒ ላውንድሪንግ ብሎ፣ እቲ ኤሌክትሮኒካዊ መሳርሒ ጌርካ ገንዘብ ካብ ናብ ምስግጋር ዝመፅእ ኣብ ምድላው ዋንጫ ዓለም እዩ። ሕጂ ንህዝብና፣ ንሰማዕትና ወይ ንቤተሰብ ስፖርት ሓፃር ኣብነት ክህቦ። ደቡብ ኣፍሪካ ዋንጫ ዓለም 2006 ክተዳሉ ጉዱእ ጌራ ወሲዳቶ ነይራ። ምክንያቱ ሓደ ካብ ኣፓርታይድ ናፅነት ረኺባ፣ ማንዴላ መራሒያ መፂኡ ጎስጓስ ኣካይዲ እዩ። ህዝቢ ዓለም ሙሉእ ተፀቢዎ። ነቲ ዝነበረ ኣብ ደቡብ ኣፍሪካ ምስሊ ንምቕያር ኣፍሪካ ካብ 54 ሃገራት ሓቂፋ ክነሳ፣ እሞ ላቲን ኤውሮፓን ትሕቲያ እንዳ ሃገራት ሓቂፋ ክነሳ ብተደጋጋሚ እንዳዳለዋ ንኣፍሪካ ዝዕድል ዝወሃብ ተባሂሉ። ፋክት ሞሮኮ ነይራ ኣብቲ ውድድር፣ ግን ደቡብ ኣፍሪካ ገዲፋትላ። ናይ ኦሽንያ ወኪል፣ ናይ ኦሽንያ ኮንፌደሬሽን ጀርመናውያን በዓል ቤከን ፓወር ጉቦ ስለ ዝሃብዎ ብሓንቲ ድምፂ ንሱ ስለ ዝመፀ ንጀርመን እቲ ምድላው ዋንጫ ዓለም ንጀርመን ተባሂሉ 2006። ስለዚ ደቡብ ኣፍሪካ እንታይ ክትገብር ኣለዋ? እቲ ቅንዕና ጠፊኡ ብገንዘብ ኩሉ ነገር ዝስራሕ ከም ዘሎ ገንዘብ ከፊላ ዋንጫ ዓለም 2010 ናብ ሃገራ ክተምፅኦ ስለ ዘለዋ 10 ሚልዮን ዶላር ከፊላ። ብመን እዚ? ብዳኒ ጆርዳን ዝበሃል ወኪል ናይቲ ሃገር ወይ ከዓ ፕሬዚደንት ፌደሬሽን ኩዕሶ እግሪ ዝነበረ ኣብቲ ግዜ እቲ 10 ሚልዮን ዶላር ነቶም ወሰንቲ ዝበሃሉ ሰባት ከም በዓል ጃክ ወርነር፣ ከም በዓል ቻክ ብሌዘር፣ ከም በዓል ጀሮም ቮልክ ነዚኦም 10 ሚልዮን ዶላር ሂቦም። እቲ ትሒም ትሒም ምስ መፀ ኖ ኣብ ላቲን ዘለዉ ስደተኛታት ኣፍሪካ ንዖም ንምምዕባል ተባሂሉ ኣይኮነን። 10 ሚልዮን ምስ ዝበልዑ እዞም ሰባት እዚኦም ብፅሒቶም ምስ ወሰዱ ምድላው ዋንጫ ዓለም ንደቡብ ኣፍሪካ ተባሂሉ። እዚ ከዓ ኣብ ኤውሮፓውያን ካልእ ነገር ክለዓል ጀሚሩ። ፊፋ ነዚ ንክኽውል እንታይ ኢሉ? ኖ ሮቴሽን ሲስተም ይጥቀም ኣለዉ፣ ዑደታዊ። ዝሓለፈ ንጀርመን ሂብናዮም፣ ኤውሮፓ ማለት እዩ። ሕጂ ንኣፍሪካ ንዓ ንኸጥፍእ ኣብ 2014 ንብራዚል ሂብዋ ትዓድል። ሮቴሽን ግን ሮቴሽን ኣይኮነን። ነቲ ዝግበር ነበረ ምጥፍፋእ፣ ምትላል፣ ብልሽውና ዝጠስጠስ ኣካይዳ ናይ ትካል ከም ዝብሎ ዝፀናሕካ ነቲ ዝነበረ ቁርቁስ ብውሱን መልክዑ ንምህዳእ ንደቡብ ኣፍሪካ ነቲ ዕድል ሂብዋ። ደቡብ ኣፍሪካ ግን 10 ሚልዮን ዶላር ከም ዝተዋህበት ተኸሺሑ እዩ፣ ተገሊፁ እዩ። ኣብዚ መፅሓፍ ብዝርዝር ተገሊፁ ኣሎ። ስለዚ ምድላው ዋንጫ ዓለም ብፍላይ ከዓ ናይ ላቲን ኣሜሪካ ውድድር እውን ምስ ዋንጫ ዓለም፣ ምክንያቱ መብዛሕትኦም ኣብ ፊፋ ዘለዉ ሰብ ስልጣን ላቲን ኣሜሪካ እዮም። ወርነር በር፣ ቻክ ብሌዘር ኣሜሪካዊ እዩ፣ ጀሮም ቮልክ በሎ፣ ኩሎም ብምሎም በዓል ዋላ ጀፍሪ ዌብ እዚ ወዲ ትሪኒዳድ ቶባጎ ላቲናዊ እዮም ብምሎም። እዞም ሰባት እዚኣቶም ከዓ ፀለውቲ ሰባት እዮም። ምክትል ፕሬዚደንት እዮም ብሎም። ፊፋ ሓደ ፕሬዚደንት ኣሎ፣ ሸሞንተ ምክትል ፕሬዚደንት ኣሎ። ካብዞም ሸሞንተ ምክትል ፕሬዚደንት መብዛሕትኦም ላቲናውያን እዮም። ሓደ ኢሳያቱ ነይሩ። ነዞም ሰባት እዚኦም ድሕሪ ሒዝካ ከዓ ዓብላል ድምፂ ስለ ዘለዎም ምድላው ዋንጫ ዓለም ንዝደለይዎ ሃገር ንክህቡ ዓቕምን ክእለትን ወሳንነትን ኣለዎ። ክሳብ ንጃክ ብሌዘርስ ክሳብ ብፍሊት ነፋሪት ጌርካ ናብ ዝደለየ ሃገር ምውሳድ፣ ኣብ ኣሜሪካ ዝቕመጠሉ ገዛ ብኮንካካፍ ናይ ማእከላይን ሰሜን ኣፍሪካ ኮንፌደሬሽን ይምወል። ንሱ ዝጥቀመላ መኪና ሃመር እያ። ዋጋ 500,000 ዶላር ዓመታዊ ከዓ ንመፀገንያ ተባሂሉ ንሜንቴናንስ 50,000 ዶላር ኣሎ። ሕሉፍ ሓሊፉ ናቱ ፓፓጋሎ ዝግበረሉ ክንክን ንሓደ ወዲ ሰብ ዘይግበረሉ ክንክን እዩ ዝግበረሉ። ትማል ትማል ፑቲን ዋንጫ ዓለም 2018 ከዳሉ ኣብ ጎስጓስ ከሎ ብፍሉይ ንቻክ ብሌዘር ፀዊዕዎ እዩ። ናይ ቻክ ብሌዘር ስእሊ ምስ ካርል ማርክስ ጀርመናዊ ስለ ዝመሳሰሉ ኣብ ፌስቡክ ግን ኣብ ኢንተርኔታትን ፖስት ገይሩ፣ ልክዕ ማዕረ ማንዴላ ገይሩ። እዚ ዓይነት ክብርን ሽመትን ምስ ሃቦ ቻክ ብሌዘር ከዓ ምስቲ ዝወሰዶ ሰልዲ ጸላዊ ሰብ ስለ ዝነበረ ንራሽያ ከም ተድምፅ ገይሩ። እንግሊዝ ባዕላ 2018 ዋንጫ ዓለም ንክተዳሉ ዘጋጠማ ፍሽለት ባዕላ ዝኣተወቶ ቁርቁስ እዩ። ንጃክ ወርነር ዝለዓለ ወተሃደራዊ ማዕረግ ሂብካ ኣብ እንግሊዝ፣ እሞ ከዓ ንወዱ ከዓ ኣብ ቶተንሃምን ኣብ ኣስቶን ቪላን ናይ ስራሕ ዕድል ንምኽፋት ዝገበረቶ ናይ ታሕቲ ታሕቲ ስራሓት ነይሩ። ንምክትል ፕሬዚደንት ናይ ፊፋ ሓደ ዝኾነ ደቡብ ኮርያዊ ንእንግሊዝ ከድምፀላ እሞ እሶም ከዓ ኣብ 2022 እዚ ሕጂ ቀጠር ወሲዳቶ ዘላ ከም ርእሶ ንዕሎ ኢና ከድምፁላ ሓኻኸን ዝሓኻኸካ ዓይነት እዩ። እዚ ከዓ ኣብ ሓደ ደረጃኡ ዝሓለወ ሆቴል ብሕቡእ ዝተገበረ ምስጢር ምስ ተኸሽሐ እንግሊዝ ኣብ ካልኣይ ዙር ብዘሕፍር መልክዑ ተገሊፋ። እዚ ኩሉ ምስጢር ዝወፅእ ዘለዋ እንግሊዝ ኣብ 2018 ዋንጫ ዓለም ንክተዳሉ ዝገበረቶ ጎስጓስ ምስ ፈሸላ ነቲ ባዕላ ዝኣጎደቶ ሓዊ ንኻልኦት ከም ዝኣጎደዎ መሲልካ ምስ ኣውፃእቶ ናብ ነብሳ እዩ ተኻዒዋ። ኣብ መጨረሻ ናይ ማይክል ጋርሲያ ፀብፃብ ርኢና ኢና እንግሊዝ ዝገበረቶ ኣነዋሪ ተግባራት። ስለዚ ካብቲ ምድላው ዋንጫ ዓለም ጀሚርካ ክሳብ ናይ በዓል ላቲን ምድላዋት ምሻጥ መሰል ቴሌቭዥን ካብዚ እዩ ጅምርቲ ለቑመፅመፅ ስርቂ ትቐጠፍጠፍ። ኣብ መጨረሻ ግን ውርደት ተሸፊኖም ከይዶም ክሳብ ናብ ማእሰርቲ ክሳብ ነብሰ ቅትለት ዝፈፀሙ ገንዘብ ክኸፍሉ ዝተሰማምዑ። ዋርነር ባዕሉ ሲ 6 ሚልዮን ክኸፍል እዩ ተሰማሚዑ። ዝሰረቆ ውሕድ እዩ። መዓት እዩ ግን ሰሪቑ እሱ። መዋእሉ 20 ገለ ልዕሊ 20 ዓመት እዩ ናይ ፊፋ ምክትል ፕሬዚደንት ኮይኑ ሰሪሑ። ኣብዚ ውሽጢ 20 ዓመት ክንደይ ገንዘብ ወሲድና እሞ ንሕሰቡ ብ6 ሚልዮን ግን ተማሂሩ። ከምኡ ክኸውን ግን ኣይነበሮን። ባዕለን ናይ ስፖርት ዕጥቂ ኣፍረይቲ ከም በዓል ናይክ ምስ ፊፋ ተመሻጢረን ኣፍረይቲ ዕጥቂ ኮይነን ክቐርባ ዝገሓጦ ሰልድን ዝወሰዶ ገንዘብን ማእለያ የብሉ። እዚ ከዓ ክትፀወሮ ዘይትኽእል እዩ። እሞ ስፖርት ናይ ፍቕሪ፣ ናይ ሕውነት፣ ናይ ሰላም እንዳተባሃለ ብኻሊእ ኣንፃራዊ መልክዑ ቀሪቡ ክትሪኦ ከለኻ እዚ ህዝብና እውን ብዕምቆት ክፈልጦ ዘሎ ጉዳይ። ፊፋ ከም ሓደ የዋህ ትካል የዳልዩ እዩ፣ ከምዚ ይገብር እዩ ኩዕሶ እግሪ ከምኡ ዝበሃል የለን። ኩሉ ናይ ስርቂ፣ ናይ ምትላል፣ ናይ ቀጠፍጠፍ እዩ። ሕጂ ግን ምናልባሽ ኩሎም ብውርደት ስለ ዝተፋነዉ ዋላ ጆ ሃቫላንጅ ብራዚላዊ ቅድሚ ሰብ ብላተር ነበረ ሲ ብስርቂ ፍሉጥ እዩ። ሃቫላንጅ ን24 ዓመት ንፊፋ ፕሬዚደንት ኮይኑ ክመርሓ ከሎ እንታይ ስለ ዝኾነ እዩ? ኣብቲ ዝግበር ምርጫታት ነቲ ናይ ኮንፌደሬሽን ወኪል ብታሕቲ ታሕቲ ፖስታ እንዳዓሸካ፣ ከምዚ ክገብረልካ እየ፣ ኣብ ሃገርኩም ስታዲየም ክሰርሕ እየ፣ ከምዚ ዓይነት ፕሮሞሽን ክህበካ እየ እንዳበልካ ዝግበር እሞ ኣብ ባይታ እኮ ይግበርን እዩ። ኣብ መጨረሻ ተሳዒሩ ብብላተር፣ ብላተር ከዓ ቀፂሉ ዋና ፀሓፊ ናቱ እዩ ነይሩ። እዚ እቲ ቀጠፍጠፍ። ቢን ሓማም ባዕሉ ቀጠራዊ ዝገበሮ ዋዕላ ናይ ኮንካካፍ ኣብ ኣሜሪካ ክካየድ እናተባሃለ ኣሜሪካ ቪዛ ስለ ዝኸልኣቶ ንዑ ንክጥዕም ተባሂሉ ኣብ ትሪንዳን ቶባጎን እቲ ኣኼባ ተኻይዱ እቲ ዋዕላ። ኣብ ፖስታ 40,000 ዶላር ኢትዩ ንነብሲ ወከፍ ተጋባእቲ ኣብ ጣውላ ይቐሪቡሎም ኣልዒልካ ኢኻ ትኣቱ። ንምንታይ? ኢድካ ንቀጠር ዊጥ ክተብለላ። ንቢን ሓማም ፕሬዚደንት ናይ ፊፋ ክኸውን ኢድካ ዊጥ ክተብል ዝተገብረ ምስጢር ተኸሽዩ። እዚ ኣብ መጨረሻ FBI ኩሉ ክኸሽሖ ከሎ FBI ናቱ ፀገም ስለ ዝነበረ እዩ። ብቢል ክሊንተን ተወኪላ ኣሜሪካ፣ 2022 ዋንጫ ዓለም ክተዳሉ ዝገበረቶ ጎስጓስ ምስ ፈሸላ እሞ እቲ ዕድል ንቀጠር ምስ ሰባባ ቀጠር ብቀጠር ተረኺባቶ FBI ነቲ ጉዳይ ኣትይዎ ማለት እዩ። ዋላ FBI መርመራ ገይሩ ኣብዚ መፅሓፍ ኢትና ያለና ከምኡ እንተበለ FBI ናቱ ፀገም ስለ ዝመፅእ ስለ ዘየዳለወ ዋንጫ ዓለም እዩ። እንግሊዝ ስለ ዘየዳለወ እሱ ስለ ዝኸሰረ እዩ። ስለ ዝኸሰረ እዩ። ቢል ክሊንተን ኮ ቀጠር ዋንጫ ዓለም ኣዳላዊት 2022 ምስ ተባሃለ እዚ ኣብ መደቀሲ መፂስ ኣብ ኢዱ ዝነበረ መጋየፂ ቤትሮ ሰይሩ ሓቀኛ ከምስል። ዳሕራይ FBI እንታይ ገይሩ? ነቲ ምስጢር ናይ ፊፋ ብምሉእ ክወስዶ ተኮይኑ ሓደ ሰብ ክዓስብ ኣለዎ። እዚ ከዓ ነቲ ወዲ ሃገሩ ዝኾነ ቻክ ብሌዘር ኣብ ኣፃብዕቲ ተኣቱ ካትም እሞ ከዓ ሃይሊ ሴንሲቲቭ ዝኾነ ቴፕ ሪከርደር ይሂቦ። ኣብቲ ኣኼባ ብምሉእ ሪከርድ ገይሩ ሒዝዎ ከይዱ። ብኸመይ ገንዘብ መቃርሕዎ፣ ብኸመይ ወስድዎ፣ ብምሉእ ሪከርድ ዝገበሩ FBI ኣረኪቦ። FBI ከዓ ምስ ተርጎሞ ኢንተርፕሬት ምስ ገበሮ እቲ ሓቂ ተፈሊጡ ማለት ከምልጡ ኣይክእሉን። ስለዚ እንታይ እዩ ዝብል፣ ብላተር? ንቻክ ብሌዘር ሲ FBI ኣብ ናይ ኣሜሪካ ኣኼባስ ሕቑ ምስ ጠብጠቦስ ሽዑ ጉድና ተኸሺ እዩ ዝብል። ዳሕራይ ብኦሎምፒክ 2012 ክሳተፍ ምስ ከደ ብምሉእ እቲ ሓበሬታ ሂብዎም። ከም መከላኸሊ እውን ንዑ እዚ እንተ ጌርካ ንሕና ካብ ገበን ነፃ ክንገብረካ ኢና ኢሎ። ኣጋጣሚ እቲ ሰብ እቲ ስኢሉ ስስዑ ኮይኑ እምበር ብሕማም ካንሰር ዝሳቐ ነይሩ ኣብ 72 ዕድሚኡ ምስ ፀቕጥን ወጥርን ኩሉ ምስ መፆ ካብዚ ዓለም ብሞት ተፈልዩ ማለት እዩ። ስለዚ እዚ ካብዚ እዩ ዝጅምር እቲ ቀጠፍጠፍን እቲ ስርቅን። ሕጂ፣ እዚ ዓይነት ጉዳይ ከምዚ ሽንፍላ እንዲ ኮይኑ ዘሎ? እዋ። ናይ ብሓቂ ኢንፋንቲኖ ከፅርዮ ይኽእል ዶ? ክፀሪ ዶ ክኽእል እዩ? ከቢድ እዩ። ሕጂ ሓደ ነገር ሱር እንድሕር ሰዲዱ ሲ፣ ክተፅርዮ ግዜ ይወስደልካ እዩ፣ ግዜ ይሓትት እዩ። ሕጂ ካብቲ ኢንፋንቲኖ ሓደ ገይርዎ ዘሎ ሲ ኣፍሪካ ተኣክል 54 ሃገራት ዝሓዘ ሲ ዓመታዊ 27 ሚልዮን ንመባዕሊ ኩዕሶ እግሪ ይወሃብ ነይሩ። ካብ በዓል ሃቫላንጅ፣ ካብ በዓል ብላተር ጀሚሩ 27 ሚልዮን። ቻክ ብሌዘር ባዕሉ ዓመታዊ ክንደይ ይሰርቕ ነይሩ? ዋርነር ባዕሉ ዓመታዊ ክንደይ ይሰርቕ ነይሩ? ጀሮም ቫል ክንደይ ይሰርቕ ነይሩ ዓመታዊ? እንድሕር ብልክዕ ኣምፂና። ጀፍሪ ዌብ ክንደይ ይሰርቕ ነይሩ ዓመታዊ? ብላተር ባዕሉ ክንደይ ይሰርቕ ነይሩ? ፕላቲኒ ባዕሉ 27 ሚልዮን ዓመታዊ ንኣፍሪካ። ካብኡ ንኤርትራ 250,000 ዶላር ይህባ ነይሩ። ኣብ ኣርባዕተ ተርም ቆራሪፁ። ኢንፋንቲኖ ምስ መፀ ግን ንኣፍሪካ 100 ሚልዮን ዶላር ገይርዎ። ክንደይ ዕፅፊ? ናይ ኣርባዕተ ሓሙሽተ ዕፅፊ ገይርዎ። ሓደ ሕጂ ሓደ ስጉምቲ ደስ ይብለካ። ፅቡቕ። እንድሕር ከምኡ ኮይኑ ብፅሒት ናይተን ሃገራት ናይ ነፍሲ ወከፍ ኣፍሪካ ክብርኽ እዩ። ብኡ መጠን ከዓ እቲ ኣብ ኩዕሶ እግሪ ዝግበር ወፍርን ኣብ ኩዕሶ እግሪ ዝግበር ነጥፈታትን እንዳዓበየ ክመፅእ እዩ። ፅቡቅ፣ ግን ግዜ ክሓቶ እዩ። ግዜ ክሓቶ እዩ። ግዜ ክሓቶ እዩ። ንሱ እውን ኣብቲ ብልሽውና ንኸይኣቱ ክጥንቀቕ ኣለዎ፣ ነብሱ ክኣስር ኣለዎ። ሎሚ ተፈልጥካን ፅባሕ ትፍለጥ እያ። ትማሊ ተፈልጥካን ሎሚ ኣንተ ትፍለጥ እያ። ዝሰረቐት ከብዲ ከዓ ዋላ ሰብ ኣይፍለጥካ ባዕልኻ ተውፅእ ሓደ መዓልቲ። ደቂሳ ስለይድቅስ። ስለዚ ኢንፋንቲኖ ጀሚርዎ ዘሎ ኣካይዳ ይመልእ ኣሉ፣ ፅቡቅ ኣሎ። ዋላ ቋሚ ሰራሕተኛ ምቁፃር ባዕሉ ፅቡቅ ነገር እዩ። ጓል ኣንስተይቲ ዋና ፀሓፊ ምፅኡ ፅቡቅ ነገር እዩ። ካብኡ ናብ እቲ ኮራፕሽን ክትሪኦ ከለኻስ፣ ፍርሒ ኣብ ወዲ ተባዕትዮን ጓል ኣንስተይቲ ተሪኢኻስ ጓል ኣንስተይቲ ሓይሽ ትፈርሕ ቁሩብ። እንተዘይኮይኑ፣ ቁሩብ ናይ ግዜ ሕቶ እዩ። ኣብቲ ምርጫ እውን ብቕንዕና እንድሕር ዝካየድ ኮይኑ ምረፀኒ፣ ኣነ ከምዚ ክገብር እየ፣ ከምዚ፣ ከምኡ። ቻክ ብሌዘር ሲ ኣብ ኩዕሶ እግርስ ብዙሕ ኣፍልጦ ኣይነበረን ክገርመካ። ንወዱ ክርኢ ኢሉ ምስ ከደ እዩ ኩዕሶ እግሪ መሲጥዎ። ዳሕራይ እንታይ እዩ ዝገብር? ንፔሌ ሲ ኣብ ኣኼባ ረኺቦ ነው 1990። 90። ኦ፣ 90። ኣነ ክምረፅ ሲ ድጋፍካ ኣይትበኒ ፔሌ ገለ እዩ ዝብሎ። ፈሺሉ ኣይተመረፀን። ግን ንሱ እንታይ ገይሩ? ዋርነር ናይ ኮንካካፍ ፕሬዚደንት ክኸውን መሪፅዎ። ኢዱ ድሚፁ ጎዝጊ። ብጣዕሚ ፀላዊ ሰብ እዩ ቻክ ብሌዘር። ትምህርቱ እውን ቀሊል ሰብ ኣይኮነን፣ ተማሂሩ እዩ። ቻክ ብሌዘር ናይ ኮንካካፍ ፕሬዚደንት ምስ ኮነ፣ ናይ ፊፋ ምክትል ፕሬዚደንት ምስ ኮነ፣ ብቐጥታ ንቻክ ብሌዘር ምፅኦ መሳርሒ ክኾኖ። ቻክ ብሌዘር እዚኣ ምስ ተመረፀ ብናቱ ጎስጓስ ኣሜሪካ 1994 ዋንጫ ዓለም ንክተዳሉ ኣዝዩ ፀላዊ ፀላዊ ዝኾነ ተራ ተፃዊቱ ኣምፂላ ኸዓ ንሃገሩ። 1994 ኣሜሪካ ወርልድ ካፕ ክተዳሉ ከላ ናይ ቻክ ብሌዘር ኣስተዋፅኦ እዩ። ግን ኣብ መጨረሻ ኣብ 2022 ስለ ዘየምፅኣላ ንዕኡ ግዳይ ገይራ ናብዚ ደረጃ ዝወዲቖም ከም ዝበልናዮ እውን ናብ ካሊእ ኣምሪሑ ማለት እዩ። ስለዚ ከምኡ እዩ፣ ሕኸኸ ንክሓከካ እዩ። ኣነ ከምዚ ክገብር እየ፣ ንስኻ ከምዚ ግበር፣ ከምኡ ክኸውን የብሉን። ሰብ ብፍልጠቱ ብክእለቱ ብዓቕሙ ክመፅእ ክኽእል ኣለዎ። ፅቡቅ። በዚ መንፅር ክንሪኦ እንከለና፣ እዚ ሕጂ እቲ ናይ ብልሽውና ዝነበረ ጉዳያት እዩ፣ እዚ ሓደ ሸነኽ እዩ። እዋ። ካልእ ሸነኽ ድማ እንታይ ኣሎ? ከምቲ ኣቕድም ኣቢልና ዝገለፅናዮ ስፖርት ናይ ፍቕሪ፣ ናይ ሕውነት፣ ናይ ምትእስሳር፣ ናይ ፅቡቕ ነገር እዩ ዝሕሰብ። ኣብዚ እዋን እዚ ግን ምስ ፖለቲካ እውን ተሓዋዊሱ ሃገራት ፅልወን ንምዕባይ እውን ዝጥቀማሉ ዓይነት መሳርሒ ኮይኑ ኣሎ። ምናልባት ኣብ 1954 እዚ ናይ ምዕራብ ጀርመን ዝነበረ ናይ ሃንጋርን፣ ናይ ሃንጋርን እዋ። ክትጠቕሶ ፀኒሕካ። ኣብዚ እዋን እዚ ከዓ እሞ ብስፍሓት እዩ ከም መሳርሒ ኮይኑ ዘገልግል ዘሎ። ምስ ናይ ዋንጫ ዓለም ናይ ሩስያ ናይ 2018 እንድሕር ርኢኻዮ፣ ሩስያ እውን ብዙሕ መስገደላት ሓሊፋ እያ ነዚ ውድድር እዚ ከተዳሉ። ብዙሕ ነገር፣ ብዙሕ ነገር። ሕጂ ክሳብ ክንደይ ምትእስሳር ኣሎ ኣብዚ እዋን እዚ? እዋ፣ ኣቐዲሙ ሰሪሖምሉ እዮም። ሕጂ፣ ኣብዛ ዳልያ ዘለኹ ውስን መፅሓፍ ናይ 1978 ናይ ኣርጀንቲና ጠቒሰ ኣለኹ። ኣርጀንቲና 1978 ወርልድ ካፕ ክትወስድ ከላ መራሕያ ዝነበረ ኣዝዩ ኣረሜን ጨካኝ ነይሩ። ንህዝቡ ዝጭፍጭፍ፣ ንህዝቡ ጥራሕ ዘይኮነ ነታ ጎረቤት ፔሩ ዝኾነት ሃገሩ፣ ተቃውሞ ዝገበረ ናብኡ እንዳምፃኻ ዝግበር ነበረ ጭውያ እቲ ታሪክ ባዕሉ ሰኒድዎ ኣሎ። እዚ ሰብ እዚ፣ እዚ መራሒ እዚ መሳርሒ ናይ ኣሜሪካ እዩ ነይሩ። ኣሜሪካ ከዓ እንድሕር መጋበርያ ጌራትካ ድላይ እያ ትገብረካ። ገዛኻ ክትእትወላ እንድሕር ኣፍቂድካ ንኣሜሪካ ሲ ካልእ ነገር እዩ ዝመፀካ። ኣሜሪካ ንምስሊ ናይ ኣርጀንቲና ናይቲ መራሕያ ዝነበረ ንምቕያር ዋንጫ ዓለም ግድን ከልዕሉ ኣለዎም። ዋንጫ ዓለም ኳ ናይ ሰላም ናይ ፍቕሪ ነይርና። ነዚ ክገብሩ ብድሕሪ መጋረጃ ነቲ ጉዳይ ኦርኬስትሬት ዝገብሮ ወይ ከዓ ኦርጋናይዘር ዝኾነ ሄንሪ ኪሲንጀር እዩ። ኪሲንጀር ማለት ካ ስቲል ኣብዚ ሕጂ እዋን ካብ ቀደም ካብ ጥንቲ ትሒዙ ንመስመር ፖለቲካ ናይ ዓለምና ዝዝውሮ ዘሎ ሰብ እዩ። ካብ ግዜ ኒክሰን ጀሚሩ ክሳብ ሬገን ወፃኢ ጉዳይ ሚኒስተር ነበረ እዩ። ኣዝዩ በሊሕ እዩ፣ ምሁር እዩ። ክሳብ ሃርቫርድ ዩኒቨርሲቲ ብዝለዓለ ማዕረግ ዝተመረቐ ሰብ እዩ። እሞ ብድሕሪ መጋረጃ ኮይኑ ዝገብሮ ነበረ፣ ዳሕራይ ብጋህዲ ገይርዎ። ኣብ መኽፈቲ ፀወታ ብኣካል ተረኺቡ። ኣብ መጨረሻ ኣርጀንቲና እንድሕር ንፋይናል ኣትያ፣ ኣብ ፋይናል ዋንጫ ክወስዱ ምዃኑ ተወዲኡ እዩ። ግን ኣብታ ናብ ፋይናል ምስጋር ዝነበረ መስገደል ዓብዪ ብድሆ እዩ ኮይንዎ። እዚ ኸ እንታይ ንፔሩ ልዕሊ 4 ብ0 ጎል ክትህብ ኣለዋ። ስለዚ ፔሩ ገለ ነገር ትገብር ኣለዋ። ናይ ፔሩ መራሒ ኸ እንታይ ኢና? ናይ ኣርጀንቲና ፕሬዚደንት ኣዕሩኽ እዮም። ስለዚ ብራዚል 1 ብ0 እንድሕር ስዒራ ብቐጥታ ብራዚል ናብ ፋይናል ትኣቱ፣ ምስ ሆላንድ ትራኸብ። ብራዚል እንድሕር ማዕረ ወፂኣ ኣርጀንቲና ልዕሊ 4 ብ0 ናይ ጎል ዕዳ ስለ ዝነበራ ስዒራ ንፋይናል ትኣቱ ኣለዋ። ብጣዕሚ ዝገርም ነበረ። ከምዚ ሕጂ ወሳኒ ፀወታ ኣብ 1 ሰዓት ኣይኮነን ዝካየድ ነይሩ፣ በበይኑ ግዜ። ብራዚል ምስ ፖላንድ እንዳተፃወተት ከላ ዚኮ ኣብ መጨረሻ ደቂቕ 100% ናይ ጎል ዕድል ዝነበራ ኩዕሶ ሒዙ እንዳኸደ ማእከላይ ዳኛ ፊስካ ወቂዑ ጠጠው ኣቢሎ። ፀወታ ተወዲኡ። ተወዲኡ ኢልዎ። ዚኮ እታ ጎል እቲኣ እንተዘእትዋ ነይሩ 1978 ኣርጀንቲና ምተገለፈት፣ ብራዚል ብነጥቢ፣ ብጎል ጥራሕ ኮይኑ ብነጥቢ ፋይናል ምኣተወት። ስለዚ ንፅብሒቱ ኣርጀንቲና እያ ክትራኸብ ምስ ፔሩ። ቦርቴሌ ናይ ፔሩ ኣብ ኣርጀንቲና ተወሊዱ ዝዓበየ፣ ሓለቓ ጋንታ ኣብ 10 ደቂቕ ተቐይሩ፣ ወሳኒ ናይ ማእከል ሜዳ ኣንቀሳቓሲ ፀወታ ከም ዝቕየር ተገይሩ። 4-0 ይኮነ 6-0 ተሳዒራ ፔሩ። ብቐጥታ ፋይናል ኣትያ። እዚ መን እዩ? ኪሲንጀር ብድሕሪ መጋረጃ ኮይኑ ዘዋሃዶ ነበረ ጉዳያት እዩ። ኣብ መቐየሪ ክዳን ኣትዩ ፔሩ ኣትዩ ከዓ ንናይ ፔሩ ተፃወቲ ሰላም ኢሎም ከይዱ። ኣብቲ ኣመራርታ እውን ከምቲ ፊልም ቁሩብ ዝሕለፍናዮ ኣብቲ ውሽጢ መቐየሪ ክዳን ኣትዩ ሰላም ኢሎም ክሕዶ ይፈቲኑ እሱ ክሕዶ ይክእልኒ። ናይ ሰላም ኩናት ናይ ሰላም ዋንጫ ክኾነልኩም እዩ ዝምነ ኢልዎም። እቶም ተፃወቲ ናይ ፔሩ ይተረድኦም ዳሕራይ ዝርድኦም ዘሎ ኣብ መቐየሪ ክዳን ናብ ፔሩ ዝእቱ ይነበሮም ናብ ኣርጀንቲና ዝእቱ ይነበሮም። መቐየሪ ክዳን ዝኣቱ መን እዩ ንፈልጦ ኢና በቲ ሕጊ ናይ ኩዕሶ እግሪ። እሱ ኣብቲ ናይ ክቡር ትሪቡና ኮፍ ጥራሕ ይኹን ነይሩ። 6-0 ሰዒሮም ዝወፁ ኣርጀንቲና ፋይናል ኣትያ። ናብቲ ሕቶ ክምለስ ሕጂ እውን ናይ ፖለቲካ ጉዳይ ስለ ዝኾነ ፋይናል ኣርጀንቲና ምስ ሆላንድ ምስታ ዘይትልከፍ ዝነበረት ሆላንድ ኣብቲ ግዜ እቲ ክፃወታ እንዳተዳለዋ ክልተ ነገር ተፈፂሙ። ሓደ እቲ ኮኸብ ተፃዋታይ ናይ ሆላንድ ረሚኒስኪ ኢዱ ተሰይሩ እዩ ቅድሚ ፀወታ መንቃዕቲ ነይርዎ ጀሶ ገይሩ ይፃወት ነይሩ። ኣርጀንቲና ነዚ ኮኸብ ተፃዋታዮም ስነ ኣእምራዊ ኩነታቱ ናብ ታሕቲ ደረጃ ከብሩ ስለ ዝደለዩ ወይ እታ ጆሶ ይውፅአ ወይ ከዓ ይቀይረና ኢሎም። ሓደ ዳኛ ከዓ ይቀይርና ተባሂሉ። ዳኛ ኣብርሃም ክሌን ዝበሃል እስራኤላዊ ብጣዕሚ ንፉዕ ዳኛ ክሳብ ሕጂ ብክብሪ ዝዝከር ነቲ ናይ መጨረሻ ፀወታ ክዳንዮ እሱ እዩ ተሓሪዩ ነይሩ። ግን ኣርጀንቲና እንታይ ኢሎም? እዚ እውን ናይ ኪሲንጀር ሓሳባት እዩ። ኣርጀንቲናን ሆላንድን እስራኤልን ጥቡቕ ናይ ፖለቲካ ዝምድና ስለ ዘለዎን እሞ ኸ እዚ እስራኤላዊ ዳኛ ንሆላንድ ክሕግዝ ስለ ዝኽእል ዳኛ ይቀይርሉ ኢላ ተገይሩ ዘይፈልጥ እዩ። ፊፋ ኸ ካብ መጀመርያውን ኣበጋግሱ ብንቕንቕ ስለ ዝተበገሰ ነቲ ጀማር ዳኛ ነበረ ወዲ ጥልያን ሰርጆ ጎናሎ ዝበሃል ዳኛ ኢትዮሞ ጀማሪ እዩ። ነቲ ዝበልኩኻ ሬሚኒስኪ ዝበሃል ተፃዋታይ ናይ ሆላንድ ኸ ነታ ጆሶ ወይ ኤልያ ወይ ገለ ነገር ክሳብ ንሱ 10 ደቂቕ ግዜ ወሲዱ ተፃወቲ ተረቢሾም ሙሉእ ፀወታ ቶርናሜንት በታ ጆሶ ገይሩ ተፃዊቱስ ኣብ ፋይናል ንምንታይ ከምኡ ይግበር? ድሩዕ ተመሳሊ ገይሩላ ኣብ ሜዳ ወሪዱ። ልክዕ ኣብቲ ስእሊ ነውፅእ ኣለዎ ዳኛ ወጢጡ እናውፅእ ከሎ ዳኛ ተቐይሩ ጀማር ዳኛ እዩ ነይሩ። 3-1 ከዓ ስዒራ ኣርጀንቲና ዋንጫ ወሲዱ ተባሂሉ። እዚ ዘይተፈትሐ ግድል እዩ። ናይ ፔሩ ኣብቲ ግዜ እቲ ናይ ባይቶ ተቃዋሚ ነበረ ጌናሮ ሌዲሲማ ዝበሃል እታ ዋንጫ እቲኣ ናብ ዋና ትመለስ ዝበሎ ክሳብ ሕጂ ኣክቹዋሊ ብሂወት የለን ወይቲ ናብ ዋንኡ ክትምለስ ኣለዋ። እቲ ተፍቲሽ ዝተገበረ ሪሰርች ዝተገበረ ግን እቲ ዋንጫ እቲ ብምሉእ ብስካንዳል ተኻይዱ። ዛትስ ዋይ ናኻ ፊፋ ኣብ ፖለቲካ ክንዲ ነፃ ዝኾንካ ፖለቲካ ምስ ፖለቲካ ተኣሳሲሩ ጉዕዞ ይቕፅል። ትማል ትማላ ናይ ሩስያ መፂኡ ኣሜሪካ ሩስያ ንምንታይ ዋንጫ ዓለም ክተዳሉ ተፈቒድላ ኢሉ ጉዳይ ክሬምያ መፂኡ። ንክሬምያ ከም ዝትገብር ገለ ኣይኮነን ጌራ ደ ገበረት ውሽጣዊ ጉዳያት ግን ፖለቲካዊ ድፊእ ዝተዘበረ እንግሊዝን ኣሜሪካን ብዙሕ ሓይሊ መልክዕ ጎስኪሶን ኣሎ ኣይኮነን ተባሂሉ። ካሊእ ነገር መፂኡ ብሰብኣዊ መሰላት ኣይተኽብርን እያ ሩስያ ተባሂሉ። እዚ ምስ ፖለቲካ ተኣሰር እዩ። ሕጂ ፊፋ ካብ ከምኡ ነፃ ኮይኑ ክኸይድ ተኮይኑ ኢንፋንቲኖ ዓብዪ ስራሕ ይፅበየ ኣለዎ። ንሱም ብፆቱን ነዚ ክተፅርየኻ ዓመታት ይወስደልካ። ቀሊል ነገር ኣይኮነን። ዓመታት ክወስደልካ እዩ። ንዕኡ ተፅረትሉ ካሊእ ዘይፀረይ ነገራት ክመፀካ እዩ። ስለዚ ኦልሬዲ እቲ ኩዕሶ እግሪ ተበኪሉ እዩ ዘሎ። ንኸይብከል ግን ወይ ካብኡ ንላዕሊ ንኸይከይድ እቲ ትኪ ዝያዳ ዓብላዊ ከይከውን እቲ ቃልሲ ከድሊ እዩ። ፅቡቕ። ሕጂ ግጥማት ዋንጫ ዓለም እውን ነተን ኣእንጋዲ ጥራይ ዘይኮነ ንፊፋ እውን ልዑል መጠን መክሰብ ዘውህብ ዓይነት ውድድር እዩ። በዚ መንፅር ክንርኢ እንከለና ፊፋ ክሳብ ክንደይ ወፍሪ ገይሩ ክሳብ ክንደይ መክሰብ ረክብ፣ ሃገራት ክንታይ መክሰብ ረክባ ካብዚ ውድድር እዚ ብምእንጋድን ብምስታፍን? እዋ ፊፋ ሕጂ ተዛሃብተመ ትካል ናይ ዓለምና እዩ ክንብሎ ንኽእል ኢና። ብብዙሕ መለክዒ ክንልዕሎ ንኽእል ኢና። ካብተን መለክዒታት ክልተ ጥራሕ ክንጠቅስ እንዶ መዓልቲ። ሓደ ፊፋ ውድድር ዋንጫ ዓለም ክገብር ከሎ ትካላትን ከዋዕዋዓ ዝደልያ ኣዝየን ደርማስ ናይ ዓለምና ናይ ንግዲ ትካላት ነቲ ኣጋጣሚ ይጥቀማሉ እየን። ከም በዓል ማስተርካርድ፣ ሃይንዳይ ውሰድ፣ ፕሮምጋዝ ኣሎ፣ ሴኮ ኣሎ፣ ባዕሉ ብዙሕ ነገር ኣሎ። ንሰን ትካላተን እንድሕር ከዋዕዋዓ ኮይነን ወርሒ ሙሉእ መዓት ገንዘብ እየን ዝኸፍላ። እዚ ብቐጥታ ናብ ካዝና ፊፋ እዩ ዝኣቱ። ብኸምዚ እቲ ኣታዊታቱ ይኸዓብት እዩ። ካብ ተሳተፍቲ ሃገራት ዝዋፃእ ውፅኢት እውን ኣሎ። ምናልባት እተን ኤውሮፓ እምበር እተን ትሑታት ሃገራት ብዙሕ ኣይዋፃን እየን። ንሱ እውን ብውሱን መልክዑ ኣሎ። እቲ ዝዓበየ ግን ፊፋ ክሳብ ዝሓለፈ ዓመት ቀረፃ ኣይከፍልን ነይሩ። ክሳብ 2015 ፊፋ ናተይ ትርፊ ትካል ኣይኮነን፣ ቀረፃ ኣይከፍልን እዩ ስለ ዝነበረ ግብሪ ይከፍል ነይሩ? ኣይከፍልን ነይሩ። መንግስቲ ስዊዘርላንድ ብሕጊ ናይ መንግስቲ ስዊዘርላንድ ተማእዚዙ ስለ ዝኸይድ መንግስቲ ስዊዘርላንድ ከዓ ነዚ ኣብ ግምት ኣእትዩ ቀረፃ ይኸፍሎ ነይሩ። ትማሊ ግን ካብ ሱር ነቕነቕ ክብል ምስ ጀመረ መንግስቲ ስዊዘርላንድ እውን ምስ FBI ነቲ ጉዳይ ክምርምሮ ምስ ጀመረ ክሳብ 10 ቢልዮን ዝኸውን ዶርማንት ኣካውንት ፀኒሕዎ። ስለዚ ቀረፅ ክኸፍል ኣሎ፣ ግብሪ ክኸፍል ኣሎ ተባሂሉ ናይቲ ዓመት እቲኣ ጥራሕ 1.3 ቢልዮን ኣታዊ ገይሩ እዩ መንግስቲ ስዊዘርላንድ። ሕጂ ግብሪ ይኸፍል እዩ፣ ቀረፅ ይኸፍል እዩ፣ ኣታዊ ይገብር። እቲ ገንዘብ ከዓ ኣብ ክንዲ ብልክዕ ዝመቓራሕ ናብ ተሳተፍቲ ሃገራት ኣብ ጁባታቶም መህጠሪ ይጥቀሙ ስለ ዝነበሩ ብኸምዚ ኣገባብ እታ ግብሪ ክኽፈል መፂኡ ኣታዊታቱ ከዓ በዚ እዩ ከዓብቶ። ሕጂ ካብተን ትካላትን ግብሪ ይኸፍል ስለ ዘይነበረ ከዓ ናይ ዝሓለፈ ዓመታት ግብሪ እንተዝኸፍል ፊፋ እቲ ባንኩ ጥርሑ ምኾነ ወይ እቲ ናቱ ኣካውንት ምናልባት ይተሃለወስ 2 ቢልዮን ማለት ክሳብ 10.5 ቢልዮን ኣለዎ። ሕጂ ግን ክኸፍል ጀሚሩ እዩ። ክኸፍል እንድሕር ጀሚሩ ከዓ እቲ ዝነበረ ኣታዊታት ንወፂ እንዳጎደለ እዩ ዝኸይድ፣ ናብ ጁባ ውልቀ ሰባት ዝኸይድ ነበረ ንጎድል እዩ። እቲ ዝዓበየ ግን ኣዲዳስ ባዕሉ ሲ፣ ኩዕሶ ካብ 1966 ክሳብ ሕጂ ኣዲዳስ እዩ እታ መፃወቲት ኩዕሶ ዘዳለዋ። ኣዲዳስ ኩዕሶ ከዳሉ ከሎ ፊፋ ከፍሎ እዩ። ኣዲዳስ ባዕሉ ናቱ ትካል ንኸዋዕወ ዓመታዊ 70 ሚልዮን ዶላር ይኸፍል ብሕፅር ዝበለ መልክዑ። 70 ሚልዮን ንፊፋ ከፍሎ። ብመንፅር ኣዳላዊት ሃገር ከዓ ዘይተኣደነ ኣታዊ እያ ትረክብ። ዝዓበየ ካብ ቱሪዝም እያ ትረኽቦ። ካብ ቱሪዝም መዓት ኣታዊ እያ ትረክብ። ምክንያቱ ናይ ሓንቲ ሃገር ኩዕሶ እግሪ ኣዳላዊት ተባሂላ ብዙሓት በፃሕቲ እዮም ዝመፁ፣ ብዙሓት ተሳተፍቲ እዮም ዝመፁ። ሆቴላት ይሰርሕ እዩ፣ ትካላት ይሰርሕ እዩ። ካብኡ ዘይተኣደነ እምበር ስታድየማት ክሰርሑ እኮ መዓት ቢልዮን ዶላራት እዮም ዘውፅኡ። ግን ንዑ ይሕውዮም መክሰባት እዮም ይብሉ። ብኡ መጠን ከዓ እቲ ቁጠባ ናይቲ ሃገር ሓፍ እንዳበለ እዩ ዝኸይድ። ቁጠባ ይኹን ዋላ እቲ ምስሊ እንዳዓበየ እዩ ዝኸይድ። ዛትስ ዋይ ካብ ሕጂ መብዛሕትአን ኣብቲ ማስኮት ዝጥቀማ ከለዋ ሲ እንስሳ ወይ ናቹራል ነገር ይጥቀማ ነው። ሕጂ ፊፋ ብከምዚ መልክዕ ሲ እቲ ዝሃብተመ ትካል እዩ ክትብሎ ትኽእል እያ። ፅቡቅ። ሕራይ ናብ ናይ ሎሚ ዋንጫ ዓለም እንድሕር መፂና ብሓፈሻዊ ኣጠማምታ ጋንታታትን ኩነታ ኣእምሮአንን ቁመናአንን ከመይ ትግምግሞ ከም ተንታኒ? ዝያዳ ኣብቲ ሓሙስ ምስ ተጀመረ እጅጋና ሰብሲብና ክንተሓሓዞ ኢና ክብረኣብ ምስቶም ካልኦት ኮይና ማለት እዩ። ናይ ብሓቂ ኣነ ሲ እንታይ ሰባት ኣብ ደገ ይረኽቡን እዮም። ኣለኻ ድያ በዓል መን እዮም ክትንትኑ ገለ ይብሉኻ እዮም። ደሓን ሽዑ የራኽበና እየ ዝብሎም። ህዝቢ ይፅበየና ኣሎ። ናይ ብሓቂ ይፅበየና ኣሎ ህዝቢ። እቲ ትንታነ የገድሶ እዩ። እቲ ኣፍልጦ ከምዚ ሕጂ ንፊፋ መን እዩ ነፍልጦ ዘለና? ኣነ ሓደ ሰብ ሲ ፊፋ ክሳዕ ክንዲ ዝብዕሉግ ትካል ምዃኑ ይፈልጥ እየ ነይረ ኢሉኒ። ኣፍሊጥካኒ በዚ መፅሓፍ ኢሉኒ። ብዙሓት ሰባት ይብሉኻ ግን ንሱ ኮፍ ኢልና ኣዕሊልና ምስኡ ከምዚ ከምዚ ኢልና። እቲ ትንታነኻ ይፅበየና ኣሎ ህዝቢ። በዚ ኣጋጣሚ እዚ ኣነ ንስኻን ሕጂ ስቱድዮና ሰብሲብና ኣለና እጅገና ካልኦትን ከምኡ ተዳልዮም ኣለዉ። ፊፋ ሕጂ ዋንጫ ዓለም ክጅመር እዩ። ሃገራት በጀካ እቲ ናይ መጉዳእቲ ገለ ገዲፍካ ኣብ ፅቡቅ ኩነታት እየን ዘለዋ። ገለ ገለ ክንሪኦም ንደሊ ኣብቲ መድረኻት ከም በዓል ሎሪሳነ ዘይምህላዎም ከዓ ብውልቂ ኣነ ደስ ኣይብለካን እዩ። ኣብ ፕሪምየር ሊግ ፅቡቅ ዘዘናግዐና ነበረ ተፃዋታይ እሞ ዋንጫ ዓለም ዘይተመረፀ እሱ ናይቲ ሰልጣን ናቱ ምክንያት ክህልዎ ይኽእል እዩ። ብሓፈሻ ተሪኢኻየን ግን ኩለን ሃገራት ኣብ ፅቡቅ ቁመና እየን ዘለዋ። ዋላ እቲ ምሕዝነት ተሪኢኻዮ ኣዝዩ ደስ ዝብል እዩ። ዝያዳ ካብ ቶርናመንት ሰኣትኻ እቲ ዓንቶ ኢለካ ነይረ፣ እቲ ሕጊ ባዮሎጂ ከዓ ካሊእ ተቐይሩ እዩ ዝመፅእ። ኩሉ ይቀያየር እዩ። ህርመት ልብኻ ይቀያየር እዩ፣ ፀቕጢ ደምካ ይቀያየር እዩ፣ ኣእምሮኻ ይቀያየር እዩ፣ እቶም ነዝዕታት ይቀያየሩ እዮም። ኣብ ፀወታ ኣቲኻን ቅድሚ ፀወታን ድሮን ሓንቲ ነገር ክትጅምራ ከለኻ ተፍርሓካ እያ። ጅምር ምስ ኣበልካዮ ግን እቲ ፍርሒ እንዳጎደለ ይመፅእ። ስዕረት ተመፂኻ ኔክስት ከምኣ ዶ ተጋጥመኒ እያ ክትብል፣ ዓወት ተመፂኻ ነዚ ዓወት እዚኣ ከመይ ይዕቅባ እዩ? ከቢድ እዩ። እቲ ዝሓየለ ኣነ ኣምባሳደር ዘመደ ተኽለ ድሮ ምፀዋዕኒ ድሮ መረቕታ ሲ ብዛዕባ ስፖርት ሜዲሲን ቁሩብ ዕልል ኣቢልና ነርና። ዳሕራይ ኣብቲ ዕሙቕ ኢልና ነብሎ ኢና። ከምኡ ቁሩብ ትንክፍ ኣቢለሉ። ኣትሌታትናስ ኣትሊስት እቲ ሄሞግሎቢን ናቶም ከማን ኣይፈልጦን እዮም። ገለ ገለ እዮም። ሄሞግሎቢን ሲ እቲ ኦክሲጅን ኬሪንግ ካፓሲቲ ብሄሞግሎቢን ዝካየድ። ኦክሲጅንካ፣ ሄሞግሎቢንካ ኣይትፈልጦ ተኮይንካ ሲ ከመይ ጌርካ ክትጎይ፣ ከመይ ጌርካ ክትወፅእ? ኦክሲጅንካ ሓይሊ። ኦክሲጅን እንዳተቃፀለ ይኸይድ፣ ነቲ ስብሕኻ የቃፅሎ፣ ሓይሊ ትረክብ፣ ትጎይ፣ ጎል ተመዝግብ፣ ትመለስ፣ ትከላኸል፣ ናይ 42 ኪሎ ሜትር ትጎይ፣ ከምኡ እዩ። ሕጂ እዚ ኣገዳሲ እዩ። እቲ ናይ ስነ ኣእምሮ ኩነታትን እቲ ሕክምና መዳይን ብዝለዓለ ተጠንቀቕ እዩ ዘሎ። ሕጂ ተፃዋታይ ከይስበረካ፣ ተሰይሩ ከመይ ጌርካ ትሕውዮ፣ ኣብ መንጎ ፀወታ ገለ ተጋጢሙ እንታይ ትገብር? እዚ ብዝለዓለ፣ ሕክምና ፊፋ ዋንጫ ዓለም ኢለ ጠቒሰ ኣሎ። እቲ ናይ ክሳራ ግዜ ዝበሃል ኣሎ። ሕጂ ናይ ሳላሕ፣ እዚ ኣፍሪካዊ ሳላሕ ሓበን ናይ ሃገሩ፣ ሓበን ናይ ኣፍሪካ፣ ሓበን ናይ ኩልና ክኸውን ንፅበዮ ዘለና ናይ ክሳራ ግዜ ኣጋጢሙ እዩ። ዓይነት ምሕዝነት ክገብረን እቲ ናይ ሊቨርፑል ሞ ንግደፎ። ምሕዝነት ክገብሮ ዝግብኦ እዚ ናይ ክሳራ ግዜ ኢልና ብሕክምና ንገልፆ። ናይ ሕውየት ግዜ ወይ ከዓ እቲ ሪካቨሪ ታይም ንብሎ ግን እቲ ንኽሓዊ ዝግበረሉ ዘሎ ቃልሲ ሳላሕ ሓዊ ናብ ፀወታ ንኽመፅእ ዝግበር ጉያ ጉያ እሱ እዩ። ግን እቲ ናይ ክሳራ ግዜ ግን ብምሉእ ሃሲ ክሳብ ንፕሬዚደንት ናይቲ ሃገር ከይተረፈ የሻቒሉ። ክሳብ ንዓና ብውልቅና ከይተረፈ የሻቒሉ። ኣፍሪካዊ ከማና እዩ ንፅበየልና። ሕጂ ከምዚ ዓይነት ስለ ዘሎ ቁሩብ ክስታይ ይገብረካ። ብሓፈሻ ግን ኩለን ተዳልየን ዘለዋ ኣብ ፅቡቅ ስነ ኣእምሮ ኩነታት ኣለዋ። ካብ ኣልዓልካዮ ነጋ በዓል ሞያ ሕክምና እውን ስለ ዝኾንካ፣ ናይ ሳላሕ ጉዳይ እውን ወላ እኳ ማዕከናት ዜና ግለፅ እንተሎ እቲ መጉዳእቲ ብዝርዝር ይጥቀስ እዩ። ሕጂ እቲ ዓይነት መጉዳእቲ እውን ፅቡቅ ጌርካ ትፈልጦ ኢኻ መስለኒ። ደርክብ ዶ ይመስል? ከርክብ እዩ። እንታይ መሲሉ እኳ እቲ ናይ ሳላሕ ቁሩብ ኣሻቓሊ ኮይኑ ዘሎ እኳ መንኮብ እዩ። መንኮብና ከዓ እቶም 24 ሰዓት ንጥፈታት ዝገብሩ ኣካላትና እዮም። ምናልባት ሰለፍ ነይሩ ተዝኾንኮ ሃምስትሪንግ ወይ ምጭዳድ ይኸውን ዝኽእል። እዚ ናይ መንኮብ ስለ ዝኾነ ዛትስ ዋይ ግዜ ወሲድሉ ከርክብ እዩ። ዳርጋ ምሕዋይ እዩ ዘሎ። ሓደ ሓደ ግዜ ንማስ ሜድያ ኢልካ ትገብሮ ነገር ኣሎ። ኣኖ ኣይርክብን እዩ፣ ከምዚ እዩ ዝኸውን፣ እቲ ሕማቕ ዝደሊ ሕማቕ እዩ ዝፅበ። እቲ ጽቡቕ ዝደሊ ግን ጽቡቕ እዩ። ስለዚ ሳላሕ ከርክብ እዩ። ኣርኪቡ እውን እቲ ዝረኣናዮ ፀወቱን ንጥፈታቱን ኩሉ ክእለታቱን ብልክዕ ኣብ ሜዳ ከንፀባርቆ ዋላ ሓንቲ ዘጠራጥር ነገር የለን። ናይ ኔይማር መጉዳእቲ እውን ተኸታቲልካ ኣለኻ መሰለኝ። ኔይማር ድሮ መፂኡ ጎል እዩ። ምስኡ እኮ ሓደ ኣብነት ሮናልዶ ዓብዪ ኣብ ኢንተር ከሎ መስመር ተጋጢሙ 2 ዓመት ሙሉእ ካብ ፀወታ ርሒቑ እዩ ነይሩ። ኣብ መጨረሻ ፊሊፖ ስኮላሪ ንኢንተር እንታይ ኢልዎም? ተወርዶ ተኾንኩም ወርዶ ኢልዎም ፀወታ። ኣትሊስት ሓደ ክልተ ፀወታ ዝፃወቱ። እንተዘይኮይኑ ከመይ ገይረ ኣነ ዋንጫ ዓለም ክወስዶ? ሓዊ ከሎ ግን ፍርሒ ናይ ሮናልዶ ነይሩ እዩ፣ ፍርሒ ናይቲ ሃገራዊ ጋንታ ነይሩ እዩ፣ ፍርሒ ናይቲ ህዝቢ ነይሩ እዩ፣ ፍርሒ ናይ ኢንተር ሚላን ከ ነይሩ እዩ። ከይስበር እንደገና። ኤጌን ከይስበር ከይደግሶ። ግን 2002 እዩ። 2002 ወሪዱ ተፃዊቱ ፅቡቕ ምንቅስቃስ ኣርእዩ ሙሉእ ፊት ኮይኑ ምስ መፀ ዋንጫ ዓለም ከም ዝረኣናዮ ንሃገሩ ዋንጫ ግዚሙ ዝለዓለ ጎል ኣመዝጋቢ ከዓ ተባሂሉ። እሞ ከዓ ኣብ ፋይናል ክልተ ጎል እዩ። ልክዕ እቲ ናይ ጆፍ ሃርስ ሰለስተ ጎል ኣብ ፋይናል ዘመዝገበ ሓደ ተፃዋታይ እዩ ክሳብ ሕጂ ዘሎ። ንክመዓራረይ ሲ ምናልባሽ ቀይሩ ውፅእዎ እምበር መርከበ ነይሩ። ስለዚ ከምዚ ኩነታት ኣሎ። እቲ PR እውን ኩሉ ግዜ ኣብ ግምት ክንእትወልና እቲ ናይ ሚድያ ሆ ሆ ሆ ሆ ሲ ዋላ ንተፃዋታይ ፀቕጢ ይገብረሉ እዩ። ብዝኾነ ናይ ሳላሕ ግን ፊት እዩ ከርክብ እዩ። ፅቡቕ። ብገምጋምካ ፀብለል ክብላ ይኽእላ እየን ትብለን ጋንታታት መነ መን እዩ? ከባድ እንድያ። ሕጂ ግን ምስቲ መፃረይ ዝገበርኦ ምስ ሒዘንኦ ዘለዋ ኤለመንት ገለ ተሪኢኻ ሲ ኣነ ቁሩብ ናብ ብራዚልን ጀርመን ይህበን። ጀርመን ርኢና ኢና በቶም ቆልዑ ጌራ ሲ ኮንፌደሬሽን ካፕ ወሲዳ እያ። እሞ ትማሊ ኣብ ምውፃእ ተፃወቲ ምምራፅ ብጣዕሚ ተሸጊሩ ነይሩ። ኣብቲ ቅድሚት ቀተልቲ ኣጥቃዕቲ ኣለዉ። ኣብ ማእከል በዓል ቶኒ ክሩስ እዩ ክመፅእ። ንሪያል ማድሪድ ናብ ቻምፒየንስ ሊግ ዘሕለፈን ማእከል ሜዳ ፅቡቅ ገይሩ ዘመሓድሮ ነበረ ምስ ሞድሪች እዩ። መስመር ምክልኻሉ ድልዱል እዩ፣ ዘሰክፍ የብሉን። ሎሪስ ኣነ ዝኣክል ደርቢ ዝኸይድ ዘሎ ናብ ዋንጫ ዓለም ሲ እታ ጋንታ ከተኣምነካ እያ። ብራዚል ከምኡ። ብራዚል ኣዝያ ስጥምቲ ጋንታ እያ ዘላ። ሳውን ፋይናል ምናልባሽ ክልቲአን ንሕድሕደን ኣብ መንጎ ከይራኸባ እምበር ክልቲአን ፋይናል እንተዘቐርባ ይብል ኣለኹ ኣነ ናተይ ድሌት ናይ ውልቀይ። ደቂ ከምቲ ናይ 2002 ክንሪኦ። ነዚአን ክልተ ይፅበየን ኣለኹ ብውልቀይ። መንጎ ፀወታ ካብ ውሽጢ ወርሒ ኸ እንታይ ይምልሰልና? ሕጂ ሲ 90 ኣነ ፅቡቅ ገይረ ይዝክሮ ኢና። ሆላንድ ዋንጫ ዓለም ክትወስድ ትፅቢት እንዳተገበረላስ ኣብ ዙር 16 እያ ተገሊፋ ብጀርመን። ሽዑ ራይካርድ ተሰጊጉ፣ ቮለር ተሰጊጉ፣ ጡፍ ተባሂሎም። ከምኡ ትፅበ። ፈረንሳ 1998 ዋንጫ ዓለም ወሲዳስ 2002 ክትደግሞ እያ እንዳበለስ ጎል እኳ ክትእቱ ዓቕሚ ሲና። ብዘይ ጎል፣ ጎል ከየእተወት ሴኔጋል 1-0 ምስ ተሰዓረሲ ምስ ዩራጓይ ማዕረ ወፅያ። ምስ ቻይና ልክዕ ከም በዓል ቻይናስ ጎል ከየእተወት ተገሊፋ ወፅያ። ከምኡ ትፅበየና ኣለዋ። ዋንጫ ከምፅያ እንዳበልካዮስ ካልእ ነገር የጋጥም። 2006 ፈረንሳ ብዘይተፀበናዮ መልክዕ ፋይናል ኣትዮም። ጥልያን ኣይተፀበናዮን ወሲዶማ። 2010 ናይ ብሓቂ ዝፅበዮ ነገር እዩ። ክልቲአን ሆላንድን ስፔንን ንፅበየን ነርና። ክልቲአን ካብ ፋይናል ኣትየን ልክዕ ትግባእ ጋንታ ኸ ወሲዳ። ስለዚ ገለ ነገር ኣብ መንጎ ዘየጋጢሙ ዝነዓቅካዮ ጋንታ ከም በዓል ኣይስላንድ ጉድ ገብራኻ ይኽእላ እየን። ካሜሩን ጉድ ጌራታ እያ ኣብ 90 ንኣርጀንቲና። ሴኔጋል ጉድ ጌራታ እያ ንፈረንሳ ኣብ 98። ስለዚ ዘይተፀበናዮ ነገር ከጋጥም ይኽእል እዩ እምበር ኣነ ከም ትፅቢተይ ብራዚልን ጀርመን ምናልባሽ ፌቨራይት ኢለየን ኣለኹ። ፅቡቅ። ኣፍሪቃውያን ጋንታታት ክሳብ ሕጂ ኣብ ታሪኸን ኣብ ፍርቂ ፍጻመ ዝበፅሐት ኣፍሪቃዊት ጋንታ የላን። ሎሚ ዓመት ንርኢ ዶ መስል? ሎሚ ዓመት ሕጂ ምስቲ ናይ ኤውሮፓን ቁሩብ እቲ ህንጥዩነት ጀርመን ድሕሪ ወሲዳታ ንሓላል እያ እታ ዋንጫ። ብራዚል ዘሴም ከምኡ። እዚ ኣሎ። ምናልባት ጥልያን ተሪፋትና እምበር ነይራ እያ ኣብቲ ውድድር። መዚ ስነን ነኺሰን እየን ክኣትዋ። ኣለዉ ዝበሃል ተፃወትቲ እየን ኣኽቲተን ዘለዋ። ቁሩብ ንኣፍሪካውያን ከይብድሀን ዘይትፅቢታዊ ኩነት ግን ገለ ከጋጥም ይኽእል እዩ። ምናልባት ሞሮኮ ፅቡቅ ዘለዉ ይመስሉ ክትሪኦም ከለካ ብሳላሕ ትምራሕ ግብፂ እውን ኩሉ ግዜ ኣብ ሳልሳይ ዋንጫ፣ ሳልሳይ ግዜ ኣሳትፍ ዘላ። ኣብ መጀመርያ 1934 ኖክኣውት እዩ ነይሩ። ብሃንጋሪ ተሳዒራ እያ ወፅያ። ኣብ 1990 ከዓ ዝገርም እኮ ምስ እንግሊዝ እኮ ማዕረ ወፅያ። ምስ ኣየርላንድ ማዕረ ወፅያ። ሓንሳብ ተሳዒራ ወፅያ። ብጣዕሚ ፅቡቅ ሪከርድ ሒዛ ኸይዳ። ግን ኣይሓለፈትን ናብ ሞሮኮን ቱኒዝያን ታሪክ ኣለወን፣ ስዒረን እየን። ኣልጄርያ 1986 ብዓመፅ ክትተርፍ ከላ እኮ ካብቲ ናይ ፊፋ ብልሽውና ንብሎ ኣብ መኽፈቲ ንዓ ማለት እዩ፣ ኣብቲ ናይ ምድብ ፀወታ ንዓ መኽፈቲ ንጀርመን ተኣክል 2-1 ስዒራ እሞ ኪኖ ርብዒ ፍጻሜ ክሰግራ እንዳተባሃለት ምዕራብ ጀርመን ኮነ ኢላ ንኦስትርያ ልዕሊ 1-0 ክስዕራ እንዳኻለት 1-0 ስዒራ ተታሒዘን ሓሊፈን። ናይ ኤውሮፓውያን ሕማም እዩ እዚ። ንኣልጄርያ ገሊፎና። ኣልጄርያ ኣብ ምድብ ፀወታ ንቺሌ 3-2 ድሂኻታ ከላ ኣትሪፈና ኮነ ኢለን። ካብ ሽዑ ጀሚሩ ፊፋ ከማን ክልተ ወሰንቲ ፀወታ ኣብ ሓደ ሰዓት ክኸውን ወሲኑ። እሞ ኣልጄርያ ምስ ተበደለት ብላግፂ ናይ ኣፍሪካ፣ ብላግፂ ናይ ሙሉእ ኣህጉርና ተኻይዱ። ክሳብ ገንዘብ ናይ ጀርመን ኣብ ስታድየም ዝተቓፀለሉ እዩ ተቃውሞ ናይ ኣልጄርያውያን፣ ተቃውሞ ናይ ኣፍሪካውያን። ሞሮኮ ኣብ መድረክ ናይ ዋንጫ ዓለም ንጀርመን ስዒራታ እያ። ቱኒዝያ ናይ መጀመርያ ኣፍሪቃዊት ሃገር ኣብ ውድድር ዋንጫ ዓለም ዓወት ዘመዝገበት ሃገር እያ። ሕጂ ኣላ ዋንጫ ዓለም። ጋና ፍርቂ ፍጻሜ ክትኣትያ እንዳበልና ከለና ካብ ሕልናና ዘይሃስስ ፍጻሜ። ኣብኡ ግን እንታይ እያ ነይራ ክብረኣብ? ነርካ ኢኻ ንስኻ ተንታኒ ነርካ፣ ተቕርብ ነርካ ኢኻ ሽዑ። ዳኛ ሽዑ ሲ ቢጎ ረኺብ ኣይነበሮን እዩ ዝብል ኣነ። ኣትያ እታ ጎል። ካብ ውሽጢ ውፅዋ ስዋረዝ። ካብ ውሽጢ እኮ እያ ወፅያ። ንዑ ቀይሕ ካርድ ከይሃበ ጎል እያ ኢሉ ኣፅዲቑ። ዋላ መስመር ዳኛ እውን ናብ ማእከል ጎይ ነይርዎ፣ ምልክት ክገብር ነይርዎ። ጎል ኢሉ ኣፅዲቑ። ሓንቲ ደቂቕ ገለ እያ ተርፍ ነይራ ሽዑ፣ ክዓፅዋ ግቡእ ነይሩ። ኦኬ፣ እዚ ይገበሮን። ኦሳማ ጊያን ዲጎረ ክሃርም ከሎ ስዋረዝ ካብ ሜዳ ይወፅእ። እቲ ቪድዮ ደጋጊምና እንድሕር ሓደ ተፃዋታይ እንድሕር ብቀይሕ ካርድ ወፂኡ ክወፅእ እዩ ዘለዎ ኣብቲ ኦፍ ቤንች። ግን ስዋረዝ ኣብ ሜዳ ከሎ ዲጎረ ተወቂዓ ክድገም ነይርዎ ሽዑ። ኦሳማ ጊያን ከዓ ናይ ታዋኽ ዝገበሮ ጌጋ ነይሩ ሽዑ። ፍርቂ ፍጻሜ ምኣተወ። ኣነ ርግፀኛ እየ ሽዑ ፋይናል ምኣተወት ነይራ ጋና። ፅቡቕ፣ ነጋ፣ ምናልባት ኩሉ እቲ ዘለዓልናዮ ኣርእስታት ኣብ ውሽጢ ዝሓለፈ 45 ደቃይቕ ብስፍሓት ተንቲልና ኢና። ኣብ ትንታነ ናይ ግጥማት ዋንጫ ዓለም ብዓብዩ ኣብ ካልኣይ መስመር ክንራኸብ ስለ ዝኾንና በዛ ኣጋጣሚ ስለ ዝሃብካና መብርሂ ኣዝየ ዘመስግን፣ ይቐኒየልና። ኣነ እውን ብጣዕሚ እየ የቐኒየለይ። በዛ ኣጋጣሚ እዚ ዕድል ተሂብካኒ። ኣነ ነዛ መፅሓፍ እዚኣ ክሰርሓ ከለኹ መጀመርያ እቲ ሃኒ የውፅኤ ናይ ነዊሕ ዓመት ሃን፣ ፍሉይ ነገር ኣይኮነን። ኣብቲ ስፖርት ነዊሕ ዓመት፣ ልዕሊ 10 ዓመት ምሳኻ ሰሪሕና ኢና ምስ ካልኦት። ገለ ነገር ክንገብር ኣለኒ ተባሂሉ ተሰሪሓ። ማሕተም ጉዳይ ምስ መፀ፣ ንጠቕላላ ሓለቓ ስታፍ ጀነራል ፊሊጶስ ወልደ ዮሃንስ በዚ ኣጋጣሚ እዚ ደጊመ ከመስግኖ ይደሊ። ንኮሚሽነር ባህልን ስፖርትን ኤርትራ ኣቶ ዘመደ ተኽለ ኣብ መመረቕታ ዘበርከተለይ ህያብ፣ ንዘለኣለም ምሳይ እያ ዘላ፣ ዘይርሳዕ ነገር እዩ። በዚ ኣጋጣሚ እዚ ንኩሎም ከዓ ሕጂ ሽም ክዝርዝር ከቢድ እዩ። ክብረኣብ ኣማኑኤል ተስፋልደት ዝሃብኩኒ ግርማን ማዕረግን ብጣዕሚ ዘይርስዕ እዩ። ነዛ መፅሓፍ ከዓ ናይ ብሓቂ ህይወት ዘርኣላ ከዓ ኤርምያስ ገብረልዑል ጋዜጠኛ ስፖርት ከመስግኖ እየ። ቤት ማሕተም ናለት ብፍላይ ከዓ ንኣድሪያና ሉዊጂ ገለገለ ቀመማት ስለ ዝወሰኸት ካቨር ብፅቡቅ ስለ ዝገበረቶ ካብ ልቢ የመስግና። ብዓብዩ ከይትርሳዕ ክብርቲ በዓልቲ ቤተይ ዶክተር ናርዶስ ኣረቀ ሳላ ኣብዚ ደረጃ እዚ በፂሐ ኣለኹ፣ የመስግና። ፅቡቕ ነጋ፣ ንሕና እውን ደጊምና ነመስግነካ። ዓብዪ ታሪኻዊ ስራሕ ኢኻ ኣበርኪትካልና፣ ኣዚና ነመስግን፣ ይቐኒየልና። የቐኒየለይ። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ ትሕዝቶ ትንታነ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ንጥፈታት ስፖርት ውሽጢ ሃገር ቀዳመ ሰንበት ክቕጽል እዩ። ብዓብዩ ግጥማት ኩዕሶ እግሪ ሱፐር ዲቪዥን ኤ ጽባሕ ሰንበት ኣብ ስታዲየም ኣስመራ ክቕጽል እንከሎ፣ ኣብ ሰዓታት ቅድሚ ቀትሪ ጽባሕ ሰንበት ኣብ ከባቢ ሜዳ ባሕቲ መስከረም ማለት እዩ፣ ሓደ ካብ ዓበይቲ ውድድራት ቅድድም ብሽክለታ ዞባ ማእከል ዝኾነ ዙር ዞባ ማእከል ኣብ ራብዓይን ናይ መወዳእታን መድረኽ፣ ከምዚ ኣቐድም ኣቢለ ዝሓበርኩኹም፣ ኣብ ከባቢ ሜዳ ባሕቲ መስከረም ብዝካየድ ናይ ፍጻመ ውድድር ክዛዘም እዩ። ስለዚ ጽባሕ ሰንበት ኣብ ሰዓታት ቅድሚ ቀትሪ ኣብ ሜዳ ባሕቲ መስከረም፣ ንናይ ምሸት ድማ ከም ኩሉ ግዜ ኣብ ስታዲየም ኣስመራ የራኽበና። ስለምክትታልኩም ኣዚና ነመስግን። ብሩኽ መዓልቲ።